بديه زواك عفنا كبابان بديه زواك أخنا فات سلام سمايات يسك أخنا فات سلام سمايات يبلغ دمسنا سلاميو بعودا زن قد عفنا كبابان بديه زواك دمسنا سلاميو بعودا زن قد عفنا كبابان بديه زواك سلام مقاتا كم حبرو هوحي جدد مأكل سرسيو ما يتعلوا وتروز زنب للي كرامات حلفا سر سلام مبلبنا تجنوعو هاي مسلمنا عماد نتاتنا يسافر مزمور سلام نزمر عفنا كبابان بديه زواك عفنا كبابان بديه زواك أخنا فات سلام سمايات يسك أخنا فات سلام سمايات يبلغ دمسنا سلاميو بعودا زن قد عفنا كبابان بديه زواك دمسنا سلاميو بعودا زن قد عفنا كبابان بديه زواك سلام تخطاتلتنا زي channel كما يتخونون صبوك تكونوا ناي ووترو تمنيتنان بحقنانيو كم ووترو لومون عاهم زبقعن زمتنن يزبلنا يو زيناتاتن مسو زخي تصفح تنتنان حزنا لكم قريبنا لنا كسام مودة تامسانا خطسون حدما بخبر نقدمكم كم زازماش قبلات صنحي دمسنا ووترو سلاميو سلام بسترينجز بحيلي سلام بحيلي خاطر رقاقصو بتمنيت رايز خونا يكونن قوة سلام يزدل الهزب يرترع نسلام كندي ترقمنا سلام كند حزب ኤርትራ ዝፈልጠሎ እንተበልካኒ መይ ብዝወዳደሮ ከለ خليل عليو ዝፈልጦን ከለ ይከልኒ ትርጉም ናይ ሰላም መቐረት ናይ ሰላም كند حزب ኤርትራ ዝፈልጦ የለን ምክንያቱ ዋጋ ናይ ኩናት ከዓ ክንዳና ዝርድኦ ስለ ዘየለን ሶ ድምፂ ናይ حزب ኤርትራ ሰላም እዩ እዚ ቻነል ድማ ሰላም እዩ ዝደሊ ሰላም ግን ብድሌት ኣይኮነን ንቕሓት የድልዮ ውዳቤ የድልዮ ሓድነት የድልዮ ህዝቢ መንግስቲ ሰራዊት ናቱ ስራሕ ኣለዎ ኣና ካሉ ነቲ ሰራዊት ዝመክር ሰብ ኣይኮንኩን ንመንሰይ ኣብ ደገ ዘሎ ምናልባት ኣብ ውሽጢ ዘሎ ዝርኦ መንሰይ ግን ሓድነት ማዕረትብ ግንባራ ዘሎ እቲ ሰራዊት ነዳዲ ዝኾነ እንተሎ ሓድነት ናይ ህዝቢ ኤርትራ እዩ እዚ ቻነል ዝማናት እዩ ላይክ ግበሩ ሰፖርት ግበሩ ክሳብ መወዳእታ ምሳና ፅንሑ መሳጢ ትሕዝቶ ሒዝና ቀሪብና ልኩም ኣለና ክሳብ መወዳእታ ምሳና ፅንሑ መጀመርያ ግን በዛ ኣገዳሲ ፍጻሜ ክንጅምር Drama involving Chinese warships in the Tasman Sea has escalated with a second live firing drill this afternoon. It comes just a day after a similar incident in which passenger jets were forced to change course with little warning. Tonight, the opposition and security experts are calling for a stronger response from the federal government. The Prime Minister on a arrival of 3 Chinese warships unannounced off the coast of Sydney is a wake-up call for the region. And she's warning New Zealanders we can't have economic security without national security. New Zealand and Australia continue to monitor the warships, which are the most sophisticated ever seen in these waters. Senior political correspondent. Okay, what's going on, Abzi? New Zealand كما أستراليا زبالة كلت إنجليز تزاربتي أكل 95 أي زبال حمشت عين زبال جروب هالو أمريكا كندا عند إنجليز أستراليا ونيو زيلاند سليانا تبغربا بحدا كم سر حمشت عيني بزبل ساقوايا مزفلو تمشمع ساقواتات نديزلو أبزبنا دونالد ترامب جنزوم ساقواتات ترجم يبلوم anyway let's get back to the topic China أثرت الجزء أبا فنش عامتهم كفكرون كفرارهون تريهم على أستراليا نيوزيلاند كندا أمريكا أوروبا جرمن قال ناموسو يعقر قرية ما بتكبابي ناي تايوان كبابي which means above the gap كان شلو ناي China مالتي okay if you do that كاباهم نلعل نخون قورو عقمن بقعتن زلناينا إذن مراخب سلسة من مراخب كوينات the most sophisticated أبتكبابي ترأيين زفلتا أزين رقيق مسايلاتن عقمن زلون مراخب كوينات أبي متينا له أب أف دقيناي أف دقيم زبلوسهم كقانوني لمهم
ልዕሊ 270 ኪሎሜትር ካብ ኣውስትሬልያ ኣብ ዘሎ ቦታ ፓሲፊክ ኦሽን ወይ ከዓ ሰላማዊ ውቅያኖሳውያን ዘለዋ እንታይ ማለት እዩ ኣባኻ ንኤርትራ ማለት እዩ ኣከባቢ ባፅዕ ኮይኖም ትሬኒንግ ክገብሩ ከለዉ ኤርትራ እንድሕር ተዛሪባ እንታይ እዮም ዝብሉ እዋይ እዛ ሃገር እዚኣ ኸ ኣብዘይ ቦታ ነቲ ናይ ዓለም ባሕሪ ናይ ኣዘርባይጃን ኣብ ምንታይ ተረኺበን ኣብቲ ናይ ኤሪትሪያ ዋተር ዞን ናይ ኤርትራ ሜቢ ኣይ ዶንት ኖ 50 ክንደይ ኪሎሜትር ምዃኑ ኣይፈልጥን እየ ግን ኣብ ውሽጢ ናይ ኤርትራ ዞን ኣብቲ ኢንተርናሽናል ዋተር ዘይኮነ ኣብ ናይ ኤርትራ ዞን ከለዋ እየን ተታሒዘን እንተ ናይ ኣዘርባይጃን ብዛዕባኡ ግን ይዛረቡ ኣለዉ ኤርትራ ከም ገለ ዝገበረት ገይሮም በንጻሩ ኣብ ናይ ኣውስትሬልያ ልዕሊ 270 ዳርጋ ኣብቲ ኢንተርናሽናል ዳርጋ ኣይኮነን ፕራይም ሚኒስተር ናይ ኣውስትሬልያ ከም ዝበሎ እዚ ጉዳይ እዚ ኣብ ኢንተርናሽናል ዋተር ኣብቲ ዓለም ለኻዊ ማይ ዝበሃል ኩሉ ሰብ ክጥቀመሉ ዝኽእል ቻይና ኣብ እያ ዘላ ስለዚ ስለምንታይ ኢና ከነጋንና ንፍትን ንብሎ ቻይና ካብ ኣፍ ደገ ገዚኦምን ካብ ኣፍ ደገ ገዛኹምን ውፅኡ ኢልኩም ናብዚ ከባቢ እዚ ቦታ እዚ ንዓኹም ዝምልከት ኣይኮነን እቲ ዝበዝሕ ማያት ውቅያኖሳት ናትና እዩ ንሕና ኢና ንውድኖ ብምባል ክሓፅርዋ እዮም ዝፍትኑ ዘሎ ቻይና ደይ ኖ ኦልሬዲ ሓይሎም ይፈልጡ እዮም ዓቕሞም ይፈልጡ እዮም ኣውስትሬልያ ጠራዕራ ኢሉ ወላ ኣሜሪካ ጠራዕራ ኢሉ ንኣሜሪካ ኣብ ኣፍ ደገ ገዞም ጥራይ ኣይኮኑን ክብድህዋ ዝደልዩ ኣውስትሬልያ ምስ ኣሜሪካ ተጎራቢቱ ኣብቲ ናይ ታይዋን ከባቢ መፅኡ ንኣሜሪካ ንቻይና ከጨናንቕ እዩ ዝፍትን ዘሎ wait a second ኣብ ኣፍ ደገ ገዛኻ ክመፀከ ገና ኣብ ካንሸሎኻ መፅኦም ሽግር ገብረልካ ትብለላ ቻይና ስለዚ ኣብዚያ እንታይ ይብሉ ነው ብዙሕ ቪድዮታት ስለ ዘለኒ ከየርክባላ ክለ ምናልባት እቲ ፖሊሲ ኣንጻር ቻይና ንኽተሎ ዘለና ዳግመ ግምት ክንገብረሉ ኣለና ክብሉ ጀሚሮም ኣላ ኣውስትሬልያ ዋይ ቢኮዝ ዓንዳር ኣካይዳ ናቶም ኣብ ኣፍ ደገ ናይ ቻይና ዝገብርዎ ዝነበሩ እንታይ ፀዊዕ ኣሎም ቻይና ኣብ ኣፍ ደጊኦም ከም ትመፅእ ንኽትመፅእ ጥራይ ዘይኮነስ ነቲ ቦታቲ ዶሚኔት ንኽትገብሮ ድማ ወታደራዊ ዓቕሚ ኣለዋ ንስማዕ Just 270 kilometres off the coast of Sydney, an unexpected sight. 3 Chinese warships have arrived unannounced. Well, I think it's showing us that they can reach this part of the world. I think that's what I would say. It's really a capability show. The HSS Takaha and the New Zealand Defence Force P8 Poseidon have been deployed to contribute to the joint New Zealand-Australia surveillance mission to monitor the Chinese vessels. Australia's Defence Minister told Sky News the ships have been watched since the moment they came close to Australia. They have been abiding by ቻይና ዓለም ለኻዊ ሕጊ ሒዛ ትኸይድ ከም ዘላ እዮም ዝገልጹ ዘለዉ እተን መራኽብ ድማ ኣብቲ ቦታቲ ምምፃእ ጥራይ ዘይኮነስ ድሮ ወታደራዊ ልምምድ ኣፅዋር እናተኮሳ ክገብራ ጀሚረን ኣለዋ let's go back another story ካብ ኒው ንጀምሮ ብሓደ ክነተሓዞ ኣብቲ ናይ ኤስያ ዘሎ ከባቢ ኻ ንርአ From Taiwan to the Pacific, the US and its allies are ramping up efforts to counter China. Taiwan reportedly is overhauling its Marine Corps, modeling its forces after the US system to boost coastal strike capabilities. What lies at the core of this restructuring, you might be wondering? The reactivation of the 77th Brigade, once disbanded in 2013, now being brought back with long-range precision strike weapons, similar to those used by the US Marine. ሕጂ እንታይ ኢና ንርኢ ዘለና እቲ ኣካይዳ ንነዊሕ እዋን ዝቐፀለ ኢና ንርኢ ዘለና ንሱኻ ኣሜሪካ ምስ ታይዋን ምስ ኩለንተን ሃገራት ኮይና ንቻይና ኮንቴይን ክትገብራ ንራሽያ ገዲፋ ናብ ቻይና ኣተኩራ ክትገብር እያ ትደሊ ዘላ ቻይና ይፈልጥዎ እዮም እዚ ካልኩሌሽን እዚ ኤሮጳ ኣይኮኑን ቻይና ደቂሶም ፀንሑ ይኮኑን ሙሉእ ብምሉእ ተዳልዮም ላ እዮም ፀኒሖም ሙሉእ ብምሉእ ካብቲ ንቡር ንላዕሊ ተዳልዮም ከም ፀንሑ የርእይዎም ኣለዉ ወታደራዊ ዓቕምናቶም ናይ ሓይሊ ባሕር ብፍላይ ሓይሊ ባሕር ናይ ኣሜሪካ ምስ ሓይሊ ባሕር ናይ ቻይና ክወዳደር ኣይክልን እዩ ምክንያቱ መራኽብ ናይ ቻይና ዓቕሚ ናይ መራኽብ ናይ ኩናት ናይ ምፍራይ ናይ ቻይና ብዓሰርተታት ዕስራታት ዕፅፊ እዩ ነቲ ናይ ኣሜሪካ ሓይሊ ዝሓልፎ ስለዚ ቻይና ኣብቲ ኔይቪ ዝበሃል ሙሉእ ሓይሊ ከም ዘለዋን ዘተኣማምን ቴክኖሎጂ ከም ዘለዋን ትፈልጥ እያ እዚ ድማ ኣብቲ ከባቢያ ጥራይ ኮነትን ከተፃወታት ኣሜሪካ ኣብቲ ከባቢያ ቀርቂራ ክትሕዛን እያ ትደሊ ዘላ ኖ ወይ ንሕና ዓቕሚ ኣለና ኣብዚ ዘይኮነስ ኣብ ዝኾነ ቦታ ክትመፁና ትኽእሉ እዮም ኣብ ዝኾነ ቦታ ክኸይድ ዝኽእል ካፓሲቲ ኣለና እዮም ዝብለዎም ዘለዉ ኢቨንቹዋሊ ኣብ መወዳእታ ቻይና ንኣሜሪካ ናይ ምሕፃር ተኽእሎ ናታ ከምዘይትኽእሎ ንኸተፍልጥ እያ ትፍትን ዘላ ኣብ ውግእ ከይኣተዉ ከለዉ ዓቕሚ ናቶም ኣሜሪካ ክትቋፃፀሮ ትኽእል ዓቕሚ ከምዘይኮነ እንታይ ዳ ኣሜሪካ ንባዕላ ኣት ሳም ፖይንት ምስ ቻይና ፊት ንፊት ውግእ ከምዘይዋፃእ ክትኣምን ከም ዘለዋ ከርእይዋ እዮም ዝደልዩ ዘለዉ ራይት ናው ኣብዚ ሕጂ ኣሜሪካ ብናታ ካልኩሌሽንስ ካብኦም ዝበዝሕ ኒኩለራዊ ኣፅዋር ኣለና ከምኡ ድማ ዓቕምታት ስለ ዘለና ንቻይና ጠጠው ከነብላ ንኽእል ኢና ዝብል ካልኩሌሽን ኣለዎ እቲ ናሽናል ሴኩሪቲ ወይ እውን ናይ ኣሜሪካ ወታደራዊ ዓቕሚ ኣከምኡ ዝብል መደምደምታ ይበፅሕ ዘሎ ንቻይና ጠጠው ከነብላ ንኽእል ኢና ክንሓፅራ ንኽእል ኢና ክንሕዛ ንኽእል ኢና ዝብል ገምጋም ከም ዘለዎም ንርኢ ኣለና ምስ ግዜ ግን ኣሜሪካ ኣብዚኦም ዝጓዩ ዘለዉ ምስ ግዜ ናይ ቻይና ፀብለልትነት ክዓቢ ምዃኑ ይርድኦም ኣሎ ብዚ ወታደራዊ ዓቕሚ ምክንያቱ ኢትስ ማተር ኦፍ ናይ ቁፅሪ ጉዳይ እዩ
اندحري حدا بقطر حزبي 5 عصف دي 4 عصف ناي حزب امريكا تشاينا لو حدا وطبعا تشاينا بزي غلطه في عبلو بزي 5% يعبلو نبلا لنا قالوا مرحب كوينات اب تكنولوجي اب مانيفاكتشرين امريكان تشاينا زوادر هاجرات يكونن اب تكنولوجي تشاينا كن منታይ تغوي كم زلا يريوالو اب شركنታት ترينا بعالم درجه من زياده شركنتن مشاركتن زغبر زلون ترينا تشاينا يزخيزل ስለዚህ اب every parameter اب كل معقني ترينايو تشاينا تقبل زلا نتنا تشاينا مدب زرا قد ما انتهى قاطم له دونالد ترامب قال له دونالد ترامب زبحال دما يمانن صقام زقد شي يكونن استراليا كركب ايدلي ولا جن افريقيا كركب ايدلي ميك امريكا ماغا زبل ጭርሐሎ ماغا دما نخالو زقد شي يكونن እዚ ድማ ቻይና ጽቡቅ ገረም ዝምዝምዝዎ ዘሎ ሓደ ዶናልድ ትራምፕ ኩሉ ግዜ ኣብ ኬያስ ወይ እውን ሕንፍሽፍሽ ዘሎ ወይ ምሕደራናቱ ስለዚ ንነዊሕ ኣርሒቑ ንክሓስብ ኣብ ድራማ ስለ ዝነብር ናይ 10 ዓመት ናይ 20 ዓመት ስትራቴጂ ንክገብር ከቢድ እዩ በንጻሩ ቻይና كل جزء رقات يوم زدليو رقو زخانة environment كله مالو instability أجرجر كلامله قديفهم أبرقات أجرجر زلون هجرات كاباتهم إيدهم نار حقو كل جزء أبرقات كوينهم لأنه وح تميتهم بلان كجبر بلان جرام خديهم زدليو أبحثير جزء ولا غزلق قبل خل خواني كو طبعاتهم أمنا وح جزء جد كعوتهم زغل استراتيجي كمرتيو أنا نريهم زلنا that's why دم تكنولوجيا قنا وتدرا حيلي نقد ميد السجوم زلوا نما لسجي تي أبو أستراليا زجبر زلوا دراما يزي again أبي أوكرين وينكم عين دراما تغيري تكينات جميرو ما بقسنا تكينات دراما نمجمار زجبر زلوا كايدان نرجع لنا international law, but there is no doubt that campaign trail in must-win Tasmanian swing seats. Nice to meet you, Maya. But in waters east of the Apple Isle, Chinese ships in the Tasman threatening to upset the Pacific. This afternoon, the Chinese Navy, for the second day in a row, advising of live firing activity. New Zealand's Defence Minister confirming their Navy observed live rounds being fired from the Chinese ship's gun. أجي أنت يوم زريزلو بحفشة China up to international water كوينات تقبر سلازلا ويون نو كوينات ديكونسي وتهدراو لممد ايتنا تقصت لتقبر زلا نتكل عير ابتل عليها زلو ملكت هباتهم على بزي زمت نفاريت ناي مقعازيا قال حدقا حقات ما سلازغل ما قد تكير على بمبال ابت بوتاتي وتهدراو دريل بال لممد يقبر لو داين كوبلوز دلي زلو نفرتناتنا بزي سلازا بلا سلمتاي كوم غيرم انقفات يفطرونا له بمبال زي اتريوا زلو ناي نيوزيلاند ناي مينستر مكل خاليا بحفشا تي تهديد كل جزء لندن هنا قبل التنت نايزهم صعدوا أوروبيين عندهم وصلوا again أبز خدوا وخيدهم نحن هنا بجكانا نزع عالم زكوا عصرة يلن زبل mentality نرزلنا but again أوروبا إيجوناتهم براشة تسيروا كم زلوا بتأننت ناتهم تسيرن دي زلوا أوروبا صنعين لانرينا إزيهم كلتا نيوزيلاند وأستراليا بحلو دما بتني وكفال كوينهم جينا أيتو تنقفونا اللو كيناتهم بزح سلزياتو بات أمريكان عم تتكيما أبتنا تشاينا تقبرو زلا نزيوم قداي كتقبرو تفتن كم زلا فلوتيو and I think ناتي مرداتايو كابنا أوروبا زفلات حساسبا يبلومن ملقابريا ناي أمريكا كونو مخانم فلوتيو so نغطس His ship's gun. Foreign Minister Penny Wong raising concerns over yesterday's live fire drill alert, meeting with her Chinese counterpart. Our meeting today also enables us to discuss again our expectations around safe and professional military conduct. I don't think we have a satisfactory answer from China as to the question of the notice. Last week, a Chinese jet released flares just metres in front of an Australian surveillance plane. The same week, the Defence Department made public that they were monitoring 3 Chinese warships sailing in the Coral Sea. Those بحفشة تي دراما قصالي زغصن زلو بزعبات زين تاريخهم بزو فيديوتات يدوسو زلو and I think إذا عينت فيديوتات إذا حبريتازي أما وداتا نابي قصو كمز خيد نمقماتو قليليو كمزي ليو تزجمرتي كونتات نابكينات كزكا كساقرون تجميرو كمز جيروم تدراماتات كابزيوم زجمرو كمزيلو تشاينا هم تقبرالا تشاينا هم تقبرالا تشاينا هم تقبرالا زبل زرباتات بتتقاقامي سمعو and then at some point تكونتات نابكينات قصو كمعبل خل ويون نابزل على درجة ناي مفتات سلازا أمريكا ناب تشاينا كتتكور تحسب سلازلا أزي نريو زلنا كونتات كتالي كنريينا تميديا دما أتوكروناتو نابزو قدايزي تقبر مخانو إيزن قرزلو نحنا دما نتكونتاتنا تقتاتلنا ككم أما عبالتاتناتو حبريتاك نباكم كم فتنينا and I hope كوينات ودو كوينات زدلية سبيلن أب عالمنا زلون زقات من زلو كونتات سلا زخونت راينا كافر نقبر زلنا تسفا نقبر إزو كونتات زي رقق بزبال منفس ما صبو مفس أمتان خركب هجي نابي روبا نسكر أبي روبا what's going on أبي روبا مجمريا أقد أسمع بالس لو زلو أبي روبا
Without saying that the stakes of Sunday's vote are high. It'll determine not only how Europe's biggest economy is run for the next 4 years, but will also surely have an effect on the continent's response to an increasingly hostile Trump administration. As we saw in those reports there, though, immigration has largely dominated both the campaigning and the debates, even though multiple polls suggest that the state of the economy is actually the #1 issue on voters' hands, on voters' minds, though immigration, of course, is not far behind. Well, Armin Steinbach joins us. All right. እንታይና ንርኢ ዘለና ኣብዚ መጀመርያ ጉዳይ ናይ ምርጫ ናይ ጀርመን ኣብ ዕለት 23 ወርሒ 2 ምርጫ ከተካይድ ምዃና እዩ ዝንገር ዘሎ። እዚ ምርጫ እዚ ወሳነ ምርጫ ኣብ ወሳነ መድረኽ እዩ ክካየድ ናይ ብሓቂ ወሳነ ምርጫ እዩ። ጀርመን እቲ ዝዓበየ ቁጠባን ዝበዝሕ ህዝቢ ዘለዎ ሃገር ናይ ኤውሮጳ እዩ። ብሓፈሻ ቁጠባ ናይ ኤውሮጳ ሕብረት ክበሃል ከሎ ብጀርመን እዩ። ጀርመን እያ ፂራቶ ትኸይድ ነይራ ወይ እውን ዓንዲ ሕቆናቱ። ምክንያቱ እቲ እንኮ ቁጠባዊ ዕቤት ዝገብር ዝነበረ ዝበለፀ ቁጠባዊ ዕቤት ዝገብር ዝነበረ ካብቱ ብምሉእ ዩሮ ዞን ዝበሃል ጀርመን እዩ ነይሩ። ስለዚ ናይ ጀርመን ምድቃስ ናይ ጀርመን ሞት ማለት ኤውሮጳ ሕብረት ሽም ክህልዎ ይክእል። ምክንያቱ በዓል ፈረንሳ ሓያላት ገለ መለያ ትብሎም ግን ቁጠባ ናይ ፈረንሳይ ላይክ ኣብ ምዝመዛን ኣብ ገለን ዝተመርኮሰ እምበር ፒር ኢኮኖሚክ ኢንጂን ስለ ዘለዎም ኣይኮነን። ናይ ማኒፋክቸሪንግ ወይ ናይ ገለ ሓይሊ ስለ ዘለዎም ኣይኮነን። ናይ ኦልዌይስ ፈረንሳ ወላ ዶበይ እንተኾነት ናይ ፈረንሳ ፅልዋ ብዓይኒ ቁጠባ ክሪኦ ከለኹ ብዙሕ ዓብ ቁጠባዊ ጭዋዳ ዘለዎ ኮይና ትስማዓነን እያ። ስቲል ኢትስ አ ቨሪ ሲግኒፊካንት ኣገዳሲ ሃገር እዩ። ጀርመን ግን ክልቲኦም ኣብ ስዊስ ስለ ዝቕመጥ ክልቲኦም ጎረቤትናቶ እዮም። ግን ጀርመን is a very strong economically እዩ ነይሩ ቀደም። ስለዚ እዚ ምርጫ እዚ ለኩሉ ድማ ብዙሕ ኤርትራዊ እውን ኣብ ጀርመን ከም ዝቕመጥ ምግማት የድሊ። so what's going on? እስከ ገለ ቁርብ ምስቲ ፖለቲካ ናቶም ዝካየድ ዘሎ ንርኢ። ብፍላይ ድማ ኣብ ስደተኛታት ታርጌት ዝገበረ ምርጫ እዩ። Germany is heading to polls. They will vote on Sunday, February 23rd. This election was supposed to happen by the end of this year, but then the government collapsed, and Chancellor Olaf Scholz had to call a snap election. Now he's fighting for survival. So who are the key contenders in this fight? What is on the agenda? And why is Germany's Gen Z shifting right? Let's break it down. First, the key contenders. Now, Germany's politics... እዚኦም ትሪእዎም ዘለኹም ቶም ቀንዲ ኣገደስትን ተወዳደርትን እዮም። ጀርመን ኣብዚ ኩነታት እዚ ክትመፅእ ዝኽኣለት እቲ ኦላፍ ሾልስ ቻንስለር ናይቲ ሃገር ዝነበረ ዝመርሑ ዝነበረ ኮሌሽን ናይቲ መንግስቲ ሰማማዕ ስለዘይከኣለ ምስ ዝኸዶ ዘሎ ቁጠባ ዝኸዶ ዘሎ እቲ ሃገር ብፖለቲካ ዝኸዶ ዘሎ እቶም ነቲ መንግስቲ ኣቆይሞም ዝነበሩ ፓርቲታት ሰለስተ ፓርቲ ማለት እዩ ክሰማምዑ ስለዘይከኣሉ ፈሪሱ ሓድሽ ምርጫ ስናፕ ኤሌክሽን ዝበሃል ድማ ተገይሩ ክግበር ተኣዚዙ። ሕጂ ድማ ንሪኦ ኣለና እቲ ምርጫ እቶም ቀንዲ ተወዳደርቲ ንብሎም ዘለና እዚኦም እዮም። እቲ ብየማን ትሪእዎ ዘለኹም ፀሊም ሃቤክ ሮበርት ዲ ወላ ሃቤክ ከለይ ዝበሃል ናይቶም ግሪን ዝበሃሉ ዝነበሩ ሓላፊ ክኾን ከሎ ካብኡ ንንየው ዘላ እቲያ ናይ ኤኤፍዲ ዝበሃል ፓርቲ ወይ እውን ኣልተርናቲቭ ዶችላንድ ዝበሃል የማናይ ክንፊ ዝብሎ ፋራይት ወይ እውን ጫፍ የማን ዝብልዎ እናሓየለ ዝመፁ ዘሎ እቲ ዘገርም መብዛሕትኡ ግዜ ንኣሽቱ ሊበራልስ እዮም ነይሮም። ቀለም መንስያት ሊበራልስ ናብ ግሪን ናብ ካልኦት ገለ እዮም ዝኸዱ ነይሮም፣ ናብ ሌፍት እዮም ዝኸዱ ነይሮም፣ ድሓር ንዓበይ ምስከዱ እዮም ናብ ራይት ዘብሉ ነይሮም፣ ናብቲ የማን ገጾም ዝኸዱ ነይሮም። ሕጂ ግን ተገምጢሉ እዩ ዘሎ። ንኣሽቱ ብሰንኪ እዚ ቲክቶካትን ካልእ ሶሻል ሚድያን ራዲካላይዝድ ኮይኖም ጫፍ የማን ኮይኖም ዘለዉ ኣብ ዘበነ ዶናልድ ትራምፕ ከምኡ ኣብ ዓዲ እንግሊዝ ከምኡ ኣብ ጀርመን ከምኡ ኣብ ፈረንሳ ከምኡ። ስለዚ ነቲ ንእሽተይ ወለዶ ፀረ ስደተኛ እናኾነ እዩ ዝመፅእ ዘሎ። ጥራይ ዘይኮነስ ብዛዕበየ ቁፅሪ ማለት እዩ። እዚ ከዓ ኣብቲ ምርጫ ዓብ ተራ ክህልዎ ከም ዝኾነ ትፅቢት ይግበረሉ። እቲ ሚድያ ይዕፍኖ ከም ዘሎ እዩ ዝነገር። ግን ሓደ ዘሰንብድ ውፅኢት ክመፅእ ከም ዝኽእል ዝግምቱ እውን ኣለዉ። ኣብ መንጎ እቲ ካልእ ክልተ ትሪእዎም ኣለኹም። እቲ ሓደ ኦላፍ ሾልስ እቲ ቻንስለር ዝነበረ እዩ ናይቶም ሶሲያል ዴሞክራትስ ይመስለኒ። ካልእ ድማ እቲ ናይቲ ሰደዩ ናይ መርከል ኣንገለ መርከል ፓርቲ ዝነበረ ናቶም ሞደሬት ራይት ዝበሃሉ ማለት እዩ። ናቶም ድማ እቲ ፍሬድሪክ ሜርስ ዝብልዎ እዮም። እዚኦም ኣርባዕተ እዚኦም እዮም ቶም ቀንዲ ዓበይቲ ኮንቴንደርስ ወይ እውን ተወዳደርቲ ዝብሎም ዘሎ። ኦፍኮርስ እቲ ናይቲ ሳራ ቫገን ክኔክት ዝበሃል ቶታል ሌፍት ድማ ወይ እውን ጫፍ ፀጋም ድማ ኣሎ። ንሱ እውን ፅቡቅ ነጥቢ ከምፅእ ከም ዝኽእል እዩ ዝንገር ዘሎ። ግን ክዓብጡ ወይም ዝፍትኑ ዘሎ እቶም ሚድያ ንዑ እውን እስከ ቁርብ ትለይ ብዛዕባ እቲ ኣቃውማ ናይቲ ፖለቲካ ክርዳእና። ምክንያቱ I think ኣብዚ ዝመፅእ ዘሎ መዓልታት ዛዕባ እዚ ብዙሕ ዘረባ ክግበር ምዃኑ ፍሉጥ። Politics is heavily color coded. Every party has a color, and it's what they're associated with, their color. It's also how coalitions are named. We start with the Social Democratic Party, which is led by Chancellor Olaf Scholz. This is the party in power. Its symbol is a red rose, so it is associated with the color red. And this is just ስለዚ እቲ ሶሻል ዴሞክራቲክ ፓርቲ ዝበሃል ናይ ኦላፍ ሾልዝ ዝነበረ እዩ። ሕብሪ ኣለዎ ቀይሕ
Germany's oldest party, known for its centrist politics. In the current government, it was in a coalition with two other parties. One is the Free Democratic Party, which is pro-business. It favors a small government. It is associated with the color yellow. So the FDP ዝበሃል ድማ Free Democratic Party ዝብልዎ ኣካል ናይቲ coalition ናይቲ መንግስቲ ኣቆይሙ ዝነበረ እዩ። The second is the Greens. Once an anti-establishment party, it emerged from environment movements, and now it's a mainstream force in Germany. So these three parties, coalition partners, red, yellow, and green. እዚ እቲ ትራፊክ ላይት ገቨርንመንት ዝበሃል ካብዚ ዝመፅእ ስለዚ እቲ ፍራይ ዴሞክራትን ዝበሃሉ ኤስፒዲ ከምኡ ድማ ግሩንን ዝበሃሉ ዝነበሩ ግሪን ዝበሃሉ ዝነበሩ ሰለስተ እዚኦም ኮይኖም እዮም መንግስቲ ኣቆይሞም ነይሮም ሰለስቲኦም ንበይኖም ፖሊሲ ስለ ዘለዎም ክሰማምዑ ይከኣሉን ነቲ ዘሎ ቁጠባዊ ፀገም ድማ ናይ ሓበራዊ መርገፂ ክሕዙ ስለ ዘይከኣሉ ማለት ተመላላይ ፖሊሲ ዘለዎም ኣይኮኑን ራይ መንግስቲ ንምቋም ዝተገበረ እዩ ነይሩ እምበር ብሓደ ክሰርሑ ሓደ ዓይነት ስትራቴጂ ኮምፕሮሚስ ገይሮም ኣብ ሓደ መንገዲ ክኸዱ ዝኽእሉ ይኮኑ ገሊኦም ታክስ ክጎድል ኣለዎ ክብሉ ከለዉ ገሊኦም ድማ ካልእ ዓይነት ኣማራፂታት ዘለዎም እዮም that's why ድማ እቲ መንግስቲ ኣብዚ ሓለፈ 2-3 ዓመት ዝኾነ ይኹን ነዚ ናይ ጀርመን ምንቁልቋል መፍትሒ ክኸውን ዝኽእል ሓደ ሓበራዊ ስጉምቲ ክወስድ ዘይከኣለ ሕጂ እውን ዝግበር ዘሎ ምርጫ ብዓብላልነት ናይ ገለ ፓርቲታት ተዘይተወዲዩ ሓቢሮም ሓደ ፅቡቅ ስትራቴጂ ነዲፎም ክኸድዮም ኢልካ ክትግምት እውን ኣይትኽእልኒ ኢኻ ነዚ ኣብ ግምት ብምእታው ድማ እዩ እቲ ፖለቲካዊ ላንድስኬፕ ናይ ኤውሮጳ ተስፋ ናቱ እውን ምህሙን ንብለ ዘለና ምክንያቱ ኣብ ኣፈላላይ ስለ ዘሎ ኣብ መንጎቶም ፓርቲታት ብሓደ ተኣኪቦም ሓደ ነቲ ሃገር ካብዚ ዘላቶ ሽግር ከውፃእ ዝኽእል ፖለቲካዊ ኣካይዳ ወይ እውን ፖለቲካዊ ስትራቴጂ ንምህንዳስ የኽእሎም ዶ ይኸውን እዩ ዝብል እዚ ሕጂ ትሪእዎ ዘለኹም ፍሬደሪክ ሜርስ ዝበሃል ንሱ እዩ ክዕወት እዩ ዝበሃል ዘሎ ቻንስለር ናይቲ ሃገር ክኸውን ዝኽእል ትፅቢት ዝግበረሉ ዘሎ እውን እዚ ናይዚ ሰደዮ ዝበሃል መራሒ እዩ ንሱ ንባዕሉ ናብ የማን ዝዘበለ እዩ ፀረ ስደተኛታትን ፀረቶም ካልኦትን እዩ ዝኸይድ ዘሎ እስከ ምልስ ኢልና ክልተ ሓንቲ ኣርእስቲ ክበኩም የሽዑ ናብቲ ብሓፈሻ ኤውሮጳ ምስ ኣሜሪካ ዝግበር ዘሎ ክንሰግር ኢና For voters, from their perspective in Sunday's vote, what are they most concerned about? I want to identify three very important topics. The first one is international security and peace. Obviously, this refers to the situation with Ukraine. People in Germany are also getting tired of the war. They would like to see a solution to this. This is a primary topic. Second topic, the economy. Everybody realized that the German business model has to be reinvented. The German business model built on gas from Russia, security from the US, and free markets in China. This doesn't exist anymore. And the third topic is the migration issue, which in the last couple of weeks has indeed dominated the political debate. So like you said, I mean, immigration is of course an easy ሰለስተ ነጥብታት ኣብዚ ምርጫ እዚ ኣገደስቲ ኣጀንዳታት ኣለዉ ሰለስተ ሓደ ኢንተርናሽናል ፒስ ይብሎ ዘሎ ጉዳይ ናይ ዩክሬን ማለት እዩ ብሕፅር ዝበለ ጉዳይ ናይ ዩክሬን ፖለቲካ ናይ ኤውሮጳ ብዓብዩ ፖለቲካ ናይ ጀርመን ድማ ሕምስምስ ኣቢልዎ ዘሎ እዩ ተፃራሪ ዝኾነ ፖሊሲታት ድማ ንርኢ ኣለና ትክዕወት ይኽእል እዩ ዝብልዎ ዘሎ እቲ ፍሬደሪክ ሜርስ እንተሪእናዮም ወይ እውን እቶም ኣብ ታሕቲ ብፀጋም ዘለዉ ብምሎም ኩናት ናይ ዩክሬን ክቕፅል ዝደልዮም እቲ ዘሎ ስታተስኮ ሞር ኣፅዋር ብፍላይ ትክዕወት ይኽእል እዩ ዝብልዎ ዘለዉ ተወሳኺ ኣፅዋር ክወሃብ ኣለዎ ዩክሬን ዝብል እምነት ዘለዎ እዩ ስለዚ ንሱ እንተተዓዊቱ ኣብ ፖሊሲ ናይ ጀርመን ኣብቲ ጉዳይ ናይ ዩክሬን ዓብ ለውጢ ክንፅበ ኣይንኽእል ኢና ዋላ እኳ እቲ ጉዳይ ናብ ሞተ ዝኸይድ ተሎ ዶናልድ ትራምፕ ይቐትሎ ስለ ዘሎ በትስቲል እሳቶም ኣብቲ ዘሎ ኩነታት ክቆማጥዑ ዝመርፁ እዮም በንፃሩ እተን ክልተ ደቂ ኣንስትዮ ምስ ራሻ ሰላም ክንገብር ኣለና ጥራይ ዘይኮነሲ ንግዲ ሽርክነት ናትና እውን ክጅምር ክኽእል ኣሎ ዝርርብ ምስ ፑቲን ክንገብር ኣለና ዝብሉ እምነት ዘለዎም እዮም እቲ ካልኣይ ቁጠባ እዩ ቁጠባ ናይ ጀርመን ሓደጋ ኣሎ ስለዚ ኣብቲ ቁጠባ ድማ ሰለስተ ኣገደስቲ ነጥብታት ጎዲለን ኣለዋ ቁጠባ ናይ ጀርመን ሞቶር ናቱ ካብ ምንታይ ዝብገስ ኢልካ ነዳዲ ወይ ሕሱር ነዳዲ ጋዝ ካብ ራሻ ዝመፅእ ሴኪሪቲ ድማ ኣሜሪካ ቴክ ኬር ትገብሮ ነይራ I think ሳልሳይ ባእታውን ጠቂሱ ነይሩ I don't know ምናልባቶም ሰማኩማ እስከ ኣብዚ ሳልሰይቲ ባእታውን ነይራቶ ሰለስቲ ባእታታት ድማ ከይዱ ከም ዘሎ ከም ዝሞተ እዩ ዝነግር markets in China this doesn't exist anymore exactly እታ ሳልሰይቲ ድማ ዕዳጋ ናይ ቻይና ኣብ ቻይና ከዓ ከም ድሌቶም ይነግዱ ስለ ዝነበሩ ሰለስቲ እዚ ስለ ዝሞተ እቲ ቢዝነስ ሞዴል ናቶም ክኢለ ከም ዘለዎ እታ ናይ መወዳእታ ድማ ጉዳይ ናይ ኢሚግራንትስ ጉዳይ ናይ ኢሚግሬሽን ሶርኖት ኢሚግራንትስ ረፊጂ ድዩ ካልእ ድዩ ንኩሉ ዓይነት ስደተኛ ዋላ እውን ዜግነት ንዘለዎም እውን ታርጌት ክገብር ዝኽእል ኣጀንዳ ናይዞም AFD ብፍላይ እቶም ኣኽረርቲ የማን ዝበሃሉ ዘለዉ ንስደተኛታት ኣጀንዳ ክገብሩ ይፍትኑ ኣለዉ ንኣፍሪቃውያን ዝገበርዎ ኢንተርቪው ነይሩ ኣብዚ ከስምዕዎ And just days before the elections on the 23rd of February, the atmosphere in the country is tense. Voters from the African diaspora intensely feel that the political culture has shifted. I'm meeting Akinola Famson at the Brandenburg Gate. Famson decides to remain optimistic and hopeful that those coming to power will understand the importance of people.
مبزحتهم ጸለምቲ ኣብ ጀርመን ዘለው እዚ ጉዳይ እዚ እዚ ምርጫ እዚ ኣብ ሂወቶም ዓቢ ለውጢ ክገብር ከም ዝኽእል ግምት ኣለዎም ብፍላይ እቲ ፋር ራይት ዝበሃል ዘሎ ተታዓዊቱ ተዛዓበየ ጭርሖናቱን ተህዲድናቱን ኣብ ስደተኛታት ዝገበረ ኣካይዳ እዩ ወይ ለኻ እቲ ትማሊ ቴንዳ ተፍርስ ዝነበርካ ገበናት ኣብ ጽርግያ ንፖሊስ እምኒ ትድርቢ ዝነበርካ I really hope ካብ ሕጂ መዕለብናቶም ክደልዩ maybe እዚ የፍድን ተታዓዊቱ they will have a very difficult life እዚኣ ከም ርድእቲ ጌርኩም ወሰድዋ እዛ ኩላ ምስ ፖሊስ እምኒ ትደራበ ዝነበረት ሰብ ንፖሊስ ተሸግር ዝነበረት ዝሓረመትን ንፖሊስ ተሸገረትን ዝነበረት ማብ ሬከርድ ኣትያ ዘላ ሰብ እዞም የፍድን ተታዓዊቶም በኣታቶም እዮም ኣብነት ክገብርዎም ንዖም ምክንያቱ ንህዝቦም መብፃዓት እዮም ለለዉ ስደተኛታት ሰጥ ከነብለይና ኢሎም ብመን እዮም ክጅምሩ በቶም ናይ ገበን ሬከርድ ዘሎ ንዖም ብዝኾነ ይኹን መንገዲ ክንጥርዞም ኢና እዮም ዝብሉ ዘለዉ ስለዚ እዛ ኩላ ንኤርትራዊ ትርብሽ ዝነበረ ሰብ ወይ ለኻ ጥራይ በልዎ and we will be watching እንታይ ዓይነት ስጉምቲ ክወስዱ ይኽእሉ ንዓም ጥራይ ዘይኮነስ ወላ እውን እቲ ሕጊ ተማእዚዙ ዝኸይድ ዝነበረ ሰብ እውን ሓደጋ ከውድቑ ከም ዝኽእሉ ግን ግምት ኣሎ እቲ ገበን ዝገብር ዝነበረ ከም ትሑዝ ጌርኩም ወሰድዎ እቲ መስኪን ሕጊ ተማእዚዙ ዝኸይድ ዝነበረ ብሰንኪ ርኹስ ብሰንኪ ንቑፅ ይነድድ ርሑስ እንዲ ዝበሃል ብሰንኪ እዚ ሕማቕ ዝገብሩ ዝነበሩ ስደተኛታት ድማ እቲ ጥዑይ ስደተኛ ክልከም ከም ዝኽእል ስግኣት ኣሎ ካብኡ ኢና ድማ ንፈ With different backgrounds living together in harmony. Also in Germany. Our wish is that no matter who comes to power the next time, acknowledge our presence here, tap into the resources we have here, and give us the room to participate actively in the democratical order. Joseph Sinais joins ብሓፈሻ ጸለምቲ ኣብዛ ሃገር ኣበርከቲ ከም ምዃንና ወይ እውን ዘለና ኣበርክቶን ዘለና ጽልዋን ተቐባልነት ክረክብ ክኽእል ኣለዎ እናበሉ ብፍላይ እዚ የማናይ ክንፊ ዝበሃል ዘሎ AFD እንተተዓዊቱ ኣብ ልዕሊ እቶም ጸለምቲ ብፍላይ ነቲ ናይ ሓገዝ ንኣፍሪቃ ዝግበር ዝነበረ ድዩ ገለ መለታት ብምሉእ ጠጠው ከብልዎ ከም ዝኽእሉ ናይ ዶናልድ ትራምፕ ሞዴል ዝኽተሉ እዮም መንግስቲ ከጉድልዎ እዮም ናይ መንግስቲ ኣካይዳ ኩሉ ክቕይርዎ እዮም and everything ኣነ እዚ ክብል ከለኹ بهاجر كم يرتاح تروح خلاني يرتاح صبح بوليسي كون زغل عبزن زغم زلوا كبيت كون غل بهاجر درجة كم دونالد ترامب خطلوا سلوا زغنوا عندها كايداناتهم مكتيك قبروليهم and that's going to be an interesting يمانا يكن فجن زم فرايز بالزلوا ويك قدامي ويك على كوينهم كعوتهم بخانم دارجة مبزحتهم جمت هيبا مالو so much about German elections and تكونتات ناي German مرجع نبي يجلسوا خيري انتهي كونيو حبيرنا كن عزبينا نتزلوا كونتات دما رينا زادلي حبريتا كنكم فتنينا it's going to be a very interesting concept to watch and we will see نبي قصك خير كم زغلن مودة دما مني تعويت كوتس كن رينا دما ريبورت خلنا بكم من هجي أمونغو أمريكان إيروبان زخيات زلو كنتات اسكندري what's going on أمونغو زيوم كلته حيلتات لأنكنه أمونغوم زلو متفنان إن أنا هاري خير سلو زلو سكبزيان جمر. Last week, the Prime Minister has been treading a careful line over Ukraine between supporting President Zelensky and not aggravating a seemingly contrary President Trump. His efforts with Mr. Trump were firmly rebuffed today as the President confirmed once again he's not one for observing traditional alliances or diplomatic niceties. In fact, Mr. Trump picked a fight with Sir Keir Starmer and لأبزي كربا معلتات أوروبا كلت مراحتنا أوروبا نب أمريكا خيدهم دونالد ترامب كراخوب مخانو يم زارب زلو من يمسوم ناي فرنسا إيمانويل ماكرونن ناي عبد إنجليز برايم مينستر كير ستارمرن نب أمريكا واشنطن كيدهم مس دونالد ترامب كراخوب يم دونالد ترامب دما بزح اكسايتد أيكونن زلو نخرجهم حدا ناي فرنسا ناي عبد إنجليز ما راح تقبل مخالو ناي كوميشن بريزيدنت يكون ناي فورين افيرسن زخون دما كقدم زي مخالو دونالد ترامب تيزلزلو مفراسنا أوروبا يسرح زليلهم أوروبا حبرت كفر شيء يسعر زليلهم سلمتايكم يقبرالو نتن حجرات بنزل كرغبان يزلزلو نتو كوميشن نتي أوروبا حبرت كرغبو أيدلن يزلو and that's a very very interesting concept way when strategy نتي أوروبا حبرت دي legitimize كجبرت خينكا كبرناتون أقداسناتون كتقدروا تدليق أنت هتقبر بس أبالات حجرات يخديل كتقبر تجمر بس أبالات حجراتنا ناترب حصل زلون بتكوميشن قلنا كله حبار أكيبو كم حدا عبل ليفرج غيره كزرارب سلدي فتن نوعو قريفكا مستنى أبالات حجرات بس أبالات حجرات مزرابنا أمريكا تزبالة سوي دونالد ترامب أمريكا بلكم دونالد ترامب يواصل أي أما نبدأ ديل ناقله بسنجل ترخيبون بس دونالد ترامب دفيرهم كزرابي كلهم ببلوك درجة أنت ماشي أما قل
ندونالد ترامب كرخاخبل يخل يوم سلازي دونالد ترامب مقاقيلو كريوم يزدل زلو نت كوميشن دما نتا بريزنت نايت كوميشن يكون نتم حلفتي كعدمهم يدلي يلا وزي دما دايما داي اللي زغطلو زلو استراتيجيو اتي اوروبا حبرات براسلس كوفي اللي دل دما irrelevant نكون يقددو خمزلو ابزي اسمعوا حج. His trip to the U.S. Capitol next week, then Emmanuel Macron gave a preview of what he plans to say to Donald Trump in a 1-hour question and answer session on social media networks. The French president insisted that he'll be telling his American counterpart that he, quote, cannot be weak in the face of Vladimir Putin, adding that he will try to persuade the White House. دونالد إيمانويل ماكرون ናይ ፈረንሳ ድማ ስማርት ክኸውን እንዲ ዝፍትን ዘሎ ብዛዕባ ዩክሬንን ብዛዕባ ገለን ህዝቢ ኣብ ሶሻል ሚድያ ክምህር እናፈተነ ከሎ እቲ ካርታ ገምጢልዎ ኣሎ ናይ ዩክሬን ካርታ ገምጢሉ ይዘርዮም ዘሎ so already መስሓቁ ኮይኑ በዚያ ነዚኣ ዝነግሮ ሰብ ተሳኢኑ ተባሂሉ እቲ ናይ ዩክሬን ሲ ገምጢልዎ እዩ ዘሎ እቲ ካርታ ብሓፈሻ ግን again ንዶናልድ ትራምፕ ንምትእምማን ኣብ ሶሻል ሚድያ መፂኻ ክትዛረብ ኣለካ ስለ ዝተባሃለ እዩ ንዓ ክገብር ፈቲኑ and what we see is like I don't know. That U.S. and European interests are the same when it comes to Ukraine. His comments coming as European countries continue their long, hard search for a collective response to the war, especially as the Trump administration looks increasingly unlikely to really defend Kyiv's interests. For more on this, France 24's international affairs editor Katavan Gorjestani joins me on set. Hi, Katavan. So Macron, he's heading to Washington. What is he? So كلتا نقرات كنرينا هذا أبزيا أنتبو دونالد ترامب نيوروبايان حنت ملقت سريد الله مالك ابن مرخابهم زخانتي كقاطم زغل conversation مجلسنا مهابي مثلني. Affect Europe, and we put in 3 times more money. We're in for 300 billion. They're in for 100 billion. And you know, Europe is also doing it in the form of a loan. Biden just gave them money. There was no loan. There was no security. There was no anything. حجي دونالد ترامب تايز بلزلو أب قداينا يوكرين كون كله قداينا يوكرين يوروبايان يقدام من الزقدس سلازي نحنا على 300 بليون أوريدنا هبنا لنا سومجن كباب حدا 100 بليون هبا مالو اتحاد 100 بليون هبا مازلو دما تملك أحكي روميم كمل سلومي وي بمعدنات جيرم وي بقلا جيرم كمال سويم جو بايدن دكوس جو بايدن قناتنا سويليو كم هيابي زوبانيرو سلازي نزو كل جنزبنا نخل ملس تغينا عابديل زدونا مس ماني خاطب له بس زيلنسكي كبرالو ناي قدن كفرمالو كخلالو بمبال نيروباويان حدا قودوم ندقيو صول لك على إدما ربحنا أوروبا نا أمريكا نا تفلالين نا تفنتتني ما تخمزلو يرقاقس علو زي ما عبتت أولا زي تعدمنا يلوم منين زبلو زلو نيروباويان صبو غيرو نكحرمهم بتقصل ناتهم نتي حبي أم زلو حبريتا أبكر نسبيهم صوهم زلون عد إنجليز يكون أوروبا يوكرين ديمقراسي كبلو خلو ديمقراسي يكون ربح حاصل زلون كم زغنة أمريكا لك كما خاطكم ربحنا نخنا وحس مع ريهم ده يكون عليهم كنت سأرينا حجي يبلو مالو أزخا بدرجة علم زلهم تقبلنا إنها سسقم زخير قبل مالو. Emmanuel Macron. He accused them of doing nothing to end the war. No meetings with Russia, no nothing, he said. Not what either would want to hear as both prepare for trips to the White House next week. After a week in which President Trump has accused the Ukrainian leader of both starting the war against Russia and of being a dictator, tonight Donald Trump again rounded on the government of Volodymyr Zelensky. I've had very good talks with Putin, and I've had not such good talks with Ukraine. They don't have any cards, but they play it tough. But we're not going to let this continue. This war is terrible. It came just hours after a radio show. كم نريد لنا بحفشة ني أوروبيان excited كم زي اللي نابنت نغلط يوم بزعبا يوكرين فلوي سمعت زحوق سمعت كم زي بلو كمون بزعباتهم أوروبيان من أبريديو سزاربو زوجل in which Donald Trump broadened his criticism to include 2 key allies. We have Macron coming to see you for France and then Stormer for the UK this week to move forward. Yeah, but they didn't do anything either. The war is going on. There's no meetings with Russia, no nothing. Right. You know, they haven't done anything. And Macron's a friend of mine, and I've met with the Prime Minister, and you know, he's a very nice guy, but nobody's done anything. And I've been watching this go on for years. Secure Star. So Bella Gero نجيم كل يوم دون هاريمو مالو دونالد ترامب تايز بنزلو وانا ابزي مزلو كل يوم كل عمد يو قال يوم شد شوارحي قال يوم نعمتات كوفي لهم نيرم نزق دايزن مفتاح زخوني يغون تبقسو اي وسدون سلازي حجي انا مسوسد كتبقسو عميم مبالهم اي فتغون الله انا ربا يفلطوم يدا حن يوم كل يوم مس ماكرون عركي اوريدي تيوتهم كام تي كير سامرون رخيبين يرا نايس جاي يجن عميم زبل مهنيات كلهم يبلون يزبل زلو ابزياس كان اسمعيا
he can achieve? Well, likely he's going to try to get Donald Trump and the United States back on the side of the Europeans, because right now, given the comments that have been coming out of the Trump administration, it looks increasingly like the Europeans are being set aside for the Russians. So that's the overarching goal. As you said, this idea that European and U.S. interests are the same, the fact that that needs to be repeated and delivered in person by the French president in itself is a strike. How he's going to appeal to the personality of بحفشة أوروبا دونالد ترامب بخمي كان ردون نخل بخمي كانوا منون نخل دارجا مسيزبوم كل خاب لاي في كبر أبز سمعوه أنت عينة استراتيجيك خطة المخانو. So what I'm going to do is tell President Trump, you cannot be weak with President Putin. That's not you. It's not who you are, and it's not your style. It's not in your interest either. How will you be credible in China if you're weak on Putin? So come to what Allah. هي دونالد ترامب فيديو كريه خلي لهم كايم نززر يوز قبر وزلو مس دونالد ترامب بخمي كزرارب بخاني قدناتين دونالد ترامب بيرسونالي كزراربو مس فلاديمير بوتين دخوم كتكونا يدخلني على دونالد بوتين يسمع له الزربازي دونالد ترامب يسمع له everybody على السوشيال ميديا زليو مس دونالد ترامب مس بوتين دخميل كانت تراي خمس تشاينا خميل كخت زراربيخا هي زين قرات زين تاعين استراتيجيك تقام هانكا عبد الحرم مغارجات تسمع عليه زلنا يا مدرخ قال لومي تقلالت يخلو كلها تقلالت يا خوينا زلا كم تري وز لهم it's a very very interesting time we are living and نقول لنا تخطاتنا كدنا ناو نقتل دونالد ترامب نيروبايان تراي كون كشجر تبقيس زلو بعبيو نقول لاتهم حدا وديقوم كم زلو بفلاينتهم talked about some of the uncertainty around Donald Trump. He said that Putin also doesn't know what Trump exactly is going to do in the end. And this uncertainty, he said, is also good for us and for Ukraine. بحفشة كم دريو زلنا تي نيوكا يقولنا ماكرون كيلوم دونالد ترامب كأمنوا لهم تخيلهم مسيرو بازلو زمدنا كغير ويون زخون يقول من قدنا كغير اليوم زدلي وزلو. It's not going to be easy, but they will try at least كفتنهم خانم نرلنا دونالد ترامب قد نخالوت علاماتون سقات كان مفتار عدي وعلن. Let's go. At the White House, where President Donald Trump has threatened the BRIC nations with 150% tariffs if they try to undermine the U.S. dollar. The commander-in-chief added that the group was trying to de-dollarize world trade in an attempt to collapse the much stronger U.S. economy. President Trump further claimed that after he threatened 100% tariffs, the BRIC nations broke up. You know, the دونالد ترامب درجة إذا تعرفت بلت مفراريت ميسايل ناتو نقول لا علم زر عدد كوينات سمع زلا صراحة سريعة وزيتون تم تعلو لا يفلتوا الجنتاي زبل زلوا نتم بريكس بحالو حجرات عند حركة $1 وزعي زخون السجم تكجبر جميرة 250% تعريف كهرمومية بمبال مجمرة 100 يعني راح جد معنا 250 ده يبوالو بخمس لزخونه نزوم بريكس بحالو فحبتن كتولهم يعني فحبتن دروك أتو جميرة مالو كاب سمعوه ده. BRIC states are like 6 of them, and they were trying to destroy our dollar. They were going to say, you know, they wanted to create a new currency. They probably wanted to use the yuan. China, they wanted to use the yuan. And Biden said, well, this is a tough situation. There's not much we can do about that. We can't help that. I said, well, we can help it. So when I came in, the first thing I said is any BRIC state that even mentions the destruction of the dollar will be charged a 150% tariff. And we don't want your goods. We don't want to partake. And the BRIC states just broke up. I don't know what the hell happened to them. We haven't heard from the BRIC. شون دونالد ترامب تايب لالو أبغى دكوس جو بايدن سليبي جو سلزبليه كم زبلكم زلهم بريكس كم دليتهم يعندرو وعلاتات يقبرو ركبات يقبرو $1 اليوم نأمريكا كعلى وايف تنهم زنبوري يسمى جو بايدن دما ولا حنت قبر كم زي كده فلتوا نيرم أنا مسمى أخو immediately 250% تعريف كقبر لكم يمزلكم أكسب حجي أبي كم زلوا كندي مخانا بريكس من مخانا ونا يفلتني دونالد ترامب قرمكم It's funny شدشتيني بلا لو حسرتين دغانات ناقرا already أبز قربا إندونيسيا وسيخون كم زلتون حسرت members full members كم زلون كبابي حسرت حدا زخونا دما partners كم زلوا العسرة members هجرات زلويو بعفشة نراشا بتدقاقامي إذا ربوا هم زلون بوتين كبريكس يدوك سحب كم زلون نتبريكس كداهم كم زليو زلو دونالد ترامب يمزون يقولوا زلو تومنا بريكس مرحتي تشاينا راشا هندي سلستيوم نناتهم استراتيجي لهم أبزوانزي تشاينا راشان حدا يكون لجزء أبزي جون أبزينا G21 كلتيهم تراقبا بزح دربي قبرهم زلو يزنقر so they are working closely in Donald Trump the match بقيرهم سلز فلتوا بدحر ما قال جا كم يجرنا كحزن غل نشتي حج provocation كاين فترة لسه كسقيل عن رأيه نبي جزء خير غل
ኣካይዶ ሪና ስጉምቲ ክንወስድ ዝብል ኣካይዳ ዝመረፁ ይመስል ንርአዮም መስቂልና ድሕሪ ስጉምቲ ንወስድ ዝዓይነት እዩ ምክንያቱ ኣብ ዝሓለፈ ዓመት ብዙሕ ምንቅስቃሳት ገይሮም ነይሮም right now ግን እስከ let's watch him እንታይ ክገብር ይኽእል ድሕሪ ምንቅስቃሳትና ክንገብር ዓይነት ኣካይዳ ይኸዱ ኣለዉ ንዶናልድ ትራምፕ ድማ ብጣዕሚ ኣኸይፍዎ ኣሎ ከምኡ ምዃኑ ምክንያቱ already ፈሪሆሞ ከም ዘለዎ ስለ ዝርኢ ዘሎ ኢጎ ናይ ዶናልድ ትራምፕ ድማ ዓብ ስለ ዝኾነ ከምዚ ዓይነት ኩነታት ከጋጥም ከሎ ብጣዕሚ ደስ ዝብሎ ስለዚ ንብሪክስ ከለጌና ከይተበገስኩ ኣርዒደዮም ኣለኹ I am the hero ናበለ ክጭድር ዕድር ረኺቡ ኣሎ ማለት እዩ And now, without providing any evidence, President Trump boasted that he has stopped the BRICS from launching its own currency, which he claims was meant to replace the U.S. dollar. We haven't heard from the BRIC states lately, but he said that wasn't much we could do about it. There was a lot. It took once, and literally, they said, "Sir, what about the BRIC states? They're going to take over the dollar, the sanctity of the dollar. They're going to create 150% China." Bloc, however, it's now grown in size and includes countries like Egypt, Ethiopia, Indonesia. እቶም ብሪክስ ዝበሃሉ ምናልባት ዝበሃሉ እቶም ዓበይቲ ራሽያ ቻይና ህንዲ ክኾና ከለዋ ብራዚል ሳውት ኣፍሪካ ተን ናይ ቀደመን ድሕሪኡ ኢትዮጵያ ግብፂ ኢማራት ኢራን ኢንዶኔዥያ ድማ ተወሲኽዎም 10 ፉል መንበርስ ኣለዎን ፓርትነርስ ድማ ኣለዎም ስለዚ ብሪክስ ናበይ ገጾም ክኸዱ እዮም ወይጎ ሜይቢ ፈሪሆም ክገድፍዎ ድዮም ኣይገድፍዎን ብሕጂ ኢና ክንሪዮ ዶናልድ ትራምፕ ግን ኤርሊ ቪክቶሪ ኣውጁ ከም ዘሎ ንርኢ ኣለና ናው ናብ ኣፍሪካ እናኸድና ክንከይድ ኢና እስከ መጀመሪያ በዚያ ጀምሩ ነፍሱ ወከፍ ሰብ ድማ ከሰውለላ ዘለዎ ኣርእሲ ስለ ዝኾነት የዚያ Election interference is not earth-shattering anymore. Unfortunately, it's commonplace, and a big reason for that is the internet. With one click, you can create an army of propaganda bots, you can unleash them on social media, you can spread fake news against the party you dislike, and a lot of countries do it. But one country specializes in it, and that is the United States of America. In the past, they would get their hands dirty, the likes of CIA would lead interference operations abroad. Nowadays, it's more tacit. The US has been accused of creating a web... ኢንተርኔት ዝበሃል ብጣዕሚ ዝፈትውዎ ወይ ብፍሉይ ዝፈትውዎ ምክንያት ስለምንታይ ፈሊጥኩም ኣለኹም ኣብ ፖለቲካ ናይ ሃገራት ብዝቐለለን ብዝወሓደ ባጀትን መንግስቲ ንክትኣሊ ፖለቲካ ንክትቅይር ዕልዋ ንክትፈጥር እቲ ዝቐለለ ስለ ዝኾነ ኣሜሪካ መፂኣ ሚኒስተር ሰዲዳ ወይ እውን CIA ሰዲዳ ስለያ ሰዲዳ የድልዮም እዩ ኣብ ፌስቡክ ቦት ዝበሃል ኣለዉ ፌክ ዝኾነ ኣካውንት ዝበዓልካ CIA ብፍላይ ኣብዚ ብጣዕሚ ማስተርፉል እዩ ፌክ ኣካውንት ይገብሩ ሽዑ ብዛዕባ እቲ ዝደልይዎ ዘሎ ሓበሬታ ንኣብነት ኤርትራ ኢንተርኔት ከም ድሌት እንተዝኾኑ ነይሩ ነቲ መንግስቲ ሬጂም ቼንጅ ኣብ ዝሓስብሉ ዘሎ ፌክ ኒውስ ብየማንን ፀጋምን ዘርጊሖም ብቐሊሉ ነቲ ህዝቢ ኣንጻር እቲ መንግስቲ ከም ዝለዓል ክገብርዎ ይኽእሉ እዮም እዚ ማለት ኢንተርኔት ጥቕሚ የብሉን ይብለኩም ኣለኹን መንግስቲ ንምቕያር ዕልዋ ንምግባር ግን እቲ ዝቐለለ እዩ ኢንተርኔት ከምኡ እንተዝኾን ኣብ ቻይና ከምኡ ገይሮም መንግስቲ ዘይቅይሩ ክትብሉ ትኽእሉ ኢኹም ነቲ ኢንተርኔት ቻይና ባዕላ ስለ ትቆፃፀሮ ደስ ዋይና ንብል ዘለና ኤርትራ ኢንተርኔት የድልያ ግን ንሳ ትቆፃፀሮ ኢንተርኔት ክትገብር ክትክእል ኣለዋ ኤርትራ ትቆፃፀሮ ኢንተርኔት የድልያ ኣሎ ልክዕ ከምቲ ናይ ቻይና ነፍሱ ዝኸኣለ መከላኸሊ ዘለዎ ባዕላ ክትቆፃፀሮ ትኽእል ብኢንተርኔት ሓደጋ ከይመፀኒ ኢልካ ካብ ኢንተርኔት ጠጠው ምባል እሞ እቲ ዝገደደ ውሳነ ይከውን ዝኽእል ምክንያቱ ቁጠባናትካ ኩሉ ነገራትካ ሓደጋ ክወርዶ ይኽእል እዩ ምስ ግዜ ድማ ዝገደደ ፀገም ይክመፀካ ኣብ ቴክኖሎጂ ድሕሪት እናተረፍካ እንድሕሪ ከድካ እቲ ፀገም ንቴክኖሎጂ ስለ ተቆፃፀርካ ትድዕን ማለት ኣይኮነን እቲ ቴክኖሎጂ ዘምፅኦ ዘሎ ለውጢ ንሱ ንባዕሉ ሓደጋ ክፈጥረልካ ብፍላይ ካብቲ ጎረቤትና ማለት እዩ ስለዚ ኢንተርኔት ኣድላይ እዩ ኣሜሪካ ድማ ብዝለዓለ ርቀት ንኢንተርኔት ንፖለቲካ ናይ ሃገራት ንምፅላው even ነቶም በዓል ህንዲ ዝበሃሉ ቴክኖሎጂ ዓቕምለና ዝብሉ እውን ስምዕዎም ኣብዚ ከመይ ገይሮም ከም ዝሰርሑ of meddling agencies. These can be rights organizations or media groups or think tanks or research organizations. These agencies push reports against certain countries. And who funds them? In a lot of cases, it is USAID. That is America's premier aid-giving agency. It's the same one that Trump is now gutting. Now, USAID is linked to many foundations and organizations. Reports say among them is the Henry Luce Foundation. Henry Luce was an American media mogul. He founded the Time and Fortune magazines. The foundation itself funds a lot of programs, and some of them do look dubious. Like 300... هندي نفسهم كتحنو كبلو زقبروا ريبورتنا نرزلنا استفلالي بفلاي أبزح حلفي أسرع عمتات CIA ويون سليانا أمريكا ويون فورين أفيرس أمريكا بقت تابوت هدرا وبكالس قم تقدفوا بمنقد انتايز تكامزلو think tanks بحالو foreign policies بحالو Atlantic Councils بحالو استفلالي ايجنسي سالو من يزخفلو أبزو ناريكم نيري كل زي أبرسهم ناملالسكم رأيوا بليس تي interference politica بتنس خاطر بيو سراويت وي تانك زحزة وي درونات أمريكا يكونن زقبرلكا بتوم فلاتاتنا بحالتي specialists experts بحالو civic groups بحالو قال ملايو سلازم استطنا نجيو
حنت كابت تسفا غيرنا زلنا نتسياي زبحال أقدس كفالات ناتو أمسباق دونالد ترامب يقايلو نتي يو اس اي دما عصيولو سلازي زوم كلته زيوم معصاوم اتوم كالوچ نافرناتهم اتوم كابزي قدايزي معاد بليونات ناكبو زخدو زنبرو بعل نيت بحال كندي نتينا يرترا حسابات يبو زنبرو نغيركم نيره ازيك الا كم زخل ينا نرزلنا تسفاتات አለው ግን አቀዲምካ ሴሌብሬት ትገብረሉ ኩነታት አይኮናን ዘለና. Let's go to the next topic now. On to updates from Sudan now, where the ongoing civil war has triggered a diplomatic standoff between the army-backed government and Kenya. The Sudanese government has recalled its ambassador from Kenya in protest over Nairobi hosting its paramilitary foes. At a high-profile event in Nairobi today, Sudan's paramilitary RSF, which has been at war with the Sudanese army for nearly 2 years now, will sign a founding charter with its allies to set up a peace and unity government in Kenya بوقي أب قدينا السودان إذا إتيات أب أمش ملاق أتيا خمسة الله ببزحة أفريقيا ويندما زحزن شيمونيو ويليام روتو يزبحال زلو مهنياتو نمنك حقوس يلي قبر خمسة الله زي ناي السودان عتق جلة ويون دعم شريع دبحال دعم سريع بين أمريكا دما جونوسايد يفصمكم زلو بهيمان رايتس كالوتن زي تنقرز بحال مالتي نعو أب كينيا كونغدو كم زلون نزل نخجبر دما كاب إمارات هذا نتبع $5 بليون كم زوسده كم زرخبه يزن جرزلو سنتين عند رجالنا ناي كينيا مراحي ويليام روتو ناي بحكي أب أفريقيا أب كبرستو هابون تثبيت تجبروا المراحي بحماقة ولا دقادمة زود دقزل مراحينا عند رجالنا أفريقيا تسفاز جبرت له تسفانا أفريقيا وين مراحت دما ما عميق كام تراف مخانو زدقيمو زقول حلون زرقاقص علوم كنا تاتنر لنا it's a very very sad reality إمارات أفقرات أفريقيا اتخطلوا زلا بمنقدتهم تسفالوهم زبهال مراحتنا أفريقيا أبي أحمد كما تقولوا أبي تسفالوه زي مراحزي تسفا كبز غلي تبايلو كندي تزميرولون تمقسلون أمي معربا عالم لما نوبل برايس يبو and guess what بنا إمارات درونات جيرو هزب جفجف زلا يكسب حجي السودان وننتخونه نتنا السودان نجر عم ببلشوا حبي قدة تسعة زليو حجي لما لك كمو تويليام روتو دما أبتي جاي متبع متاو تمساسالي شجر كفتر نريا لنا قداينا السودان it's a very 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 delicate زحزنن زوجهنيو السودان قربتنا حاوز بيو زبزح سدتنيا يرتراون السودان بغرباز فلتو هاجرينير أبزح جودي قاتو دلا السودان نمان ما يتسبينيخا كابز حجز الله تو دما كتنسئون تخلو زلاي مثلا المغنياتو إمارات إيدو زهابي ويون بلان صغير يدمثل نيرو قربت لي نا هيومانيتاريان وعلى انجلا ملنا بدي سابا بحبرة افريقيا قال قبر نيرو حبرة افريقيا يفلت يزي بدي سابا نا السودان قداي تباهلو ابي احمد 15 مليون يبلغ بلا بلا يبليرو ويليام روتو دماغتو على نزو قداي زكن ودو لنا قال بليرو اي سومنا سالسي تاغيرو اب امارات اب نيروبي نتناي RSF منقسن نخقبر ويون بوليتيكاو سنترناتو نام نيروبي نخقبرو كاب كارتوم سلا تدفيدو وزا اب نيروبي ناي وزاي منقسن نخقبري قبرلو the same theory دما زي كلها كتسبلو لازلكم بخلت ثلاثة من قدي اكن بلالاينا the same policy دما ناي كينيا ناي السودان عتق جله اب نيروبي مدبر ناتو نخقبر ويليام روتو كفكت كلو أديس أبا دما نايرترا عتوق ويون منقسك غير يزبل زل حيلي أبي أحمد أوفيسيبو ينقدكم زلينا نرزلنا. This is a historic moment أبناء أفريقيا بوليتيكا مالتيو. أبدي أرشي تقولنا تمساسالين كنا تاتر لنا everywhere interference البوليتيكا ناي حد بوقعي متتعاون هجرات أفريقيا ناي حدن تفقات مواج زخدو زلوا من قدي نرلنا زي very very ناي بحق زحفرن زصيفن كنتات نرلنا ويليام روتو أكم زي درجة مودا قدما نبزحات أفريقياويان أقوى ترى ديكونس تسفى زغرت كنتاتوني نرزلنا شوف السودان أملاخ كابت زلوا ويوت أيوم نبل أتكونتاتنا تومجن بغليلو كودا زخل كم زي كوني نقول بروه ناقوني متعلو it's a very difficult situation right now نابتي قربيتنا قبل علينا زهندو سوزولا دما نسكرج 2250 ኪሎ ሜትር የሚሸፍነው የቀይ ባህር መተላለፊያ ለሜዲትራኒያን ባህርና ህንድ ውቅያኖስም ቁልፍ የውሃ መስመር ነው። 10 በመቶ የሚሆነው የዓለም የንግድ መተላለፊያ የሆነው ቀይ ባህር በነዳጅና በከበሩ ማዕድናት የበለጸገ ሲሆን የምጣኔ ሀብት የደም ስር ሲሉም ይገልጹታል። አሜሪካና ቻይናን ጨምሮ የገልፍ ሀገሮች የሀገራቸው ፖለቲካዊ ዳርቻ የጦር
ኢንተርኖች ላይ ከጊዜ ወደ ጊዜ ጠነከረ መጣ። የትልልቆች ሀገሮች እዚያ አካባቢ سنتايم بزعبا قاي بعري تانكس كاد بزو حبريتا كبونا جميرو مالو اي ثينك اب جغرافي تمهرو نيرو مثلا هجي حدش تمرتي كندي رحكاتالو كندي عينت حبت عسالو درجه بزيناتكا عساك بلعو بتعميز هنطيهم دمسلو كما كتب لك كايدلنغا حمد عدبل عي خاتبل زيناتو معد زقامت سب كصل معات يعني اي غزاخه معد قديفكا ناي معدو معد زقامت حما غربيت كم زلنا هنا نري زلنا የባህር ህጎችን በንመለከት ኢትዮጵያ የባህር በር ተጠቃሚ መሆን የምትችልበት ነው። እንግዲህ ኢትዮጵያ በአጎራባች ሀገሮች የወደብ ያላቸውን ሀገሮች መጠቀም ትችላለች። የተባበሩት መንግስታት ድርጅት የባህር ህግ ምን ይላል? አንድ ሀገር የባህር በር ከሌለው በአካባቢ ወይም ደግሞ በአቅራቢያው ባለው የባህር ወደብ መጠቀም ይችላል። ይህ መጠቀም ይችላል ሲል በቃ ናይ ባህር ናይ አፍደገ ባህሪ ቶፒክ አፈም አጥሪዮም ለማ ብዝዋን እዚ በዓለም ደረጃ ይፍቀደናዩ አገለመለ አይ ቲንክ ሐለፈ 30 ዓመት ኮሙታት ነገር አፍደገ ባህር ዳት ትጥቀሙ እንዲኩም ደለኩም በሕጋዊ መንገድ እንታይ ባሓት ይወድ አፍደገ ባህር ኮ ብጅብቱ ትጥቀሙ ለኩም መስለን በጋሎት ምን ትጥቀሙ ለኩም ተኸልከለኩም ከየል እንታይ ትጽንጽዋይ ግን አብይ አህመድ ካብታ ውሽጣዊ ትርምስ ናይ ተሃገር ወጽዩ እንታይ ገብር ዝፍትን ዘሎ ገለ ካሊ አማራጺ እንተረኸበ ኢሉ ዝኸደ ዘሎ አጀንዳ ኢና ንርኢ ዘለና እዚ ኸ ውሽጣዊ ዕግርግር ናቱ ናብ ካሊ ማእዝኑ እናኸደ ይኸይድ ከም ዘሎ ይዝንገር ብተደጋጋሚ ነቲ ቀደም ዝበሎ ዘረባ ድማ ቆቆራሪጾም ሀገራዊ ቴሌቪዥን ናይቲ ሀገር የዝብለኩም ስምዑ እዚ የማይናወጥ ብሔራዊ ጥቅም አላት ዓለም ዛሬ ይስማ የቀይ ባህር አክሰስ ሰላማዊ በሆነ መንገድ ኢትዮጵያ ያስፈልጋታል በዚህ ጉዳይ አመሰግናለሁ በዚህ ጉዳይ ሻይ ምናደርግ ምንደብቅ ይመስለው ካለ ተሳስተዋል በጦርነት አንፈልግም በኃይል አንፈልግም በቂ ሪሶርስ ነው ኢትካና ወጣወጥታ ተዛረበሉ በኃይል እንደልና በለ ኢዱ ዘወጣወጥ መራሒ አነን መጀመሪያ አብ ኢትዮጵያ ያዘረዘለሁ ማለት ናይ ኢትዮጵያ እኹል ትሩፍ ማይ ከም ዘለዋ ብዙሕ ማይ ከም ዝሃር ማይ ዝንገር ንግብፂ ኣብ ጎሮራ ክትሕዛ ክትፅዕር ከላ ግን ስኽፍ ኣይበለዎምን ካልኦት ሃገራት ድማ ንዘለዎም ፀጋታት ይብዛሕ ይንኣስ ከከም ዘለዎም እዩ እምባይ ደ ወይ ብዛዕባ ዕቤት ኮይኑ ሶማልያ ዝዓበየ ኣፍ ደገ ባሕሪ ኣብ ኣፍሪካ ዘለዋ ሃገር እያ ቸጎቱ ሶማልያ ኣብ ሶማልያ እንዲኻ ሰራዊትካ ኣዋፊርካ ፀጥታ ናይ ሱዳን ናይ ሶማልያ ደም ነፍስሳ ኣለና ትብል ኣለኻ ምስ ሶማልያ ዲል ግበር ቀሪበ ኣለኹ ትብል ኣለኻ ደን ጎዴር እቲ ዘረባ ግን ካብ ሶማልያ ክረኽቡ ተስፋ ኣለና ገለገለ እንዲዮም ድብሉ ስለምንታይ ግን እቲ ቶፒክ ናይ እዚ ናይ ኣጀንዳ ባሕሪ ዝያዳ ዝመላለስ ተይልኩም ናብ ኤርትራ ታርጌት ንምግባር እዩ ንኤርትራ ከም ኣጀንዳ ንምልዓል ንኤርትራ ኣፍ ደገ ባሕሪ ናይ ኤርትራ ይግባአና እዩ ንምባል እዩ ኤርትራ ኢሎም ንክረክዑ ጎበጎበ እዮም ዝኸዱ ስለዚ ነቲ ህዝቢ ኢትዮጵያ ከም ባሕቕ ዘየሉ ፀጋታት ደይናቱ ዝነበረ ፀጋታት ንኸቋምት ደይመደይልካ ንኩናት ንከተዳልዎ ዝግበር ዘሎ ኣካይዳ እዩ ፀገም ድማ ንኩናት ስለ ዝደልዩ ዘለዎ ጥራይ ዘይኮነ ውሽጣዊ ፀገም ንኣቢ ፅቃት ፈጢሩሉ ስለ ዘሎ ዝኸዶ ዘሎ ኣካይዳ ምዃኑ ካብ ግዜ ናብ ግዜ ርዱ እናኾነ ይመፅእ ዘሎ እቲ ኩነታት በማንኛውም ህግ በማንኛውም የሀገር ልምምድ ኢትዮጵያ ይገባታል ብዙዎች እኮ ነውር ነው ይላሉ 120 ሚሊዮን ህዝብ መቆለፍ ነውር ነው ይላሉ anyway ዝዋለፈ ካየለ ወላ ዝለኮተ ካየለ አይ ቲንክ ብዚ ሓንቲ ጽብቕቲ ደርፊ ደሪፎም ሉ ምናልባት እንተ ተረዳእቶ ምናልባት ዘኽበረኛ ነኽብሮ ይደፈረኛ ንደፍሮ ይፈርሖ የለኒ ሓፍሮ ይፈልጢን እንገብሮ ኣለና ተመክሮ ኣኻ ንዘኽበረኛ ነኽብሮ ተዘረባሰያ ዘኽብረካ ተኽብሮ ንዝደፈረና ድማ ንደፍሮ ንዝደፈረና ክንደፍሮን ክንፍንቅሎን ድማ ተመክሮለና በለ ባህር ድምፃዊ ዶክተር በረኸት መንግስታ ስለዚ ታመልሲ ብዙ ዘረባ ዘድልያ ይመስለንን ኣብቲ ናቶም ፖለቲካ አቲና አትሓዊስና ክንሪዮ ክንፍትን እንዲና ኣብዚ ስምዑ ትግራይ መዝመት ኃይልን እንደሚበትንና አቅምንም እንደሚያሳጣ የሚያውቁ የኦሮሞ ተወላጅ ጄኔራሎች የኦሮሞን ስልጣን ማዳኛው መንገድ አብይን በኃይል ማስወገድ ነው ብለው በማሰብ መፈንቅለ መንግስት ሊያስቡና ከኒ ጠቅላይ ሚኒስትር በኋላ የሚኖረውን ለውጥ ለመምራት ሊያሰላስሉ ይችላሉ። መፈንቅለ መንግስት ኢትዮጵያ ውስጥ አይሳካም። እኛ ወታደሮች ነን። መፈንቅለ መንግስት እንዳይሳካ አድርገን ተቋማት ሰራ
كم نريد لنا أبي أحمد بزوج زي توم ميدياتات ناتو كم زارب وزلو أبي سكاتنا مفنكلا منجست كم زلو إذا نجر تي أوروموز بهالإليت أكيدنا أبي نتا أبدي سابا زلاتهم عدل كتفا كم زغل يردوم الله أورومو عدلهم حجيا أورومو ما كم نوح ناتهم حجر كجبرز دليوم حجي أبي أحمد نا أورومو منجست غير لهم سلو زلو يوم نتا نا أورومو حجر تبهال ناقد فواز مسؤول نتا إثيوبيا بمولا كنكو عصر السل نخلي يمزول زلو جن تجلك فعلنا أورومو جن تيزبل إذا عندنا كايدانات وحدا معتي نزال سلطان تخسيروا نحوارو تعزلاتنا عدل كن كسراينا سلازي نزل سبز علينا أجندنا إثيوبيا ولا تبتاتن نحن قل أوروميات بالحجر نهنت أبز حجدما وتهدر بيدنا له تانكم بانكرا بيدنا له نعنا زقنا ناجرنا إثيوبيا أنت تبتاتن زحشنا أمارات لنا زبل نيرومو إليت كم زلك تفلتقت كل لكم إثيوبيا بحنت تغسيلا تريد بترتاصل زقنا مهدرة ترتقم تمشي أمحارة عدل كبوهم كم زي كونون كجحفوهم كم زخونون زردهم ويونسك أزلهم ورملوا أبي أحمد دما نذا درجة زيت سبرد فيتروجن بكل تزل جبكات مثل حجر ألا جيبح زيك خيري يزبل زلو مغنياتو أب تجرايز كبر زلو كنتات كان رؤيا كنفتنينا أب أمحرة وقعوا كينات له أب رومو كينات له أب تجراي دما كينات كلها كم زغل أب سكات كم زلو إذن جرزلو بخلو كرا خلو أتينا أب إثيوبيا إذا عدل زيا كل سب كتك أمل لا يزفتن زلو تجارو نزع عدل زيا كتك أمل لا يفتنوا له أجنداناتهم كابزلو من اللي على كت عملنا يكلنيو تجراي حجر كن قبر حساب تلو ويون اتمعراب تجراي كن ملسن تخيلنا حجيت راي تعدلنا كم زت تداخي مخلط فدرال منجسي حجيت راينا كن حزن نخلب له أمحرة ني أبدي سبعة بارات كيلو بوتا كن ركب تخيلنا اتزبالة أجزياناتنا حجيو مز منجس عرق ده يكونس نزل فنكين لهن عليه لنا بلالو اتناي أوروما حيلي بفلا اتناي بوليتيكاو كن في وتدراو كن فناتو ناي أوروما هجر كن قبر جي أجندانا هنقبر حجيت عدلنا كم زت تداخي مخلو منجسي زتداخل منجسي هذا كور دقف زي بلو منجسي سلازلنا نزل بنكو إيرنا تعلينا يوينا عدلنا خنا سالت نخلب لالو ناي سومالكمو everybody أبتهجر زلو دخمتنا أبي أحمد سلازريو زلو نفس وقت كفسب نزاب بكوزيا كتك أملا نابلي زسعر زلو عبلي لي دما نيدق حيلتا قلتي اتزبالت مدرخ نزب بكوزي أبز حجي زلاتو كنتك أملا لنا كتبل تخل هاجر مخانا رديو درون نساتهم كم يمزبلو زلو ولا نساتهم من إثيوبيان زربا كسموهم كلاتهم إيرترا نزب بكوزي تتقيمة كتدفع أنها تدلل زبل زربا يتقوم اليوم إيرترا زقبروتو زخون يكون زيجبان النجار يبلو منجن أبحام قولهم السي زلو إيرترا نتبو كوزا لنا تدقيمة كتالينا تفتنا الله سلو زبلو زلو يوم أنتار إيرترا رجعونا حقزونا إيرترا إذا سلزة تودي كونس إيرترا إيرترا مخنيات تغييرنا اتزلو صقمات وشتي كنقطفو كنسغرو عدل كوبنا يغليو ابزح انت فيديو نيرا ابزياسك رايوا قلت يا አይታችሁታል አይደል እኛ ለተዋደር ለተፈቃቀር ነው ያሉትን ይበሉ ጉድ አንድ ሰሞን ነው ብለው ወጥ የሚያወጡ የወጥ ቤት ሰራተኞች እንኳን ወጥ አያወጡም ለኢሱ ነኝ ወጥ ማወጣለት ከፍርምባው ከምኑም ማደርግለት እኔ ነኝ ከመረቁ ከሌላው ነገር ከሚጣፍጠው ነገር ከንቁላሉ እኔ ነኝ ማደርግለት ብሎ እስከዚህ የደረሰ ሰው ምን እስከሚዝ ድረስ ያነክሳል ማለት ነው እንደዚህ ነው ያልየነው ያልተሳደፍነው አጭቷል አይደል استري وزلهم اب اكس ناتي بوست غيران يرانون ابي احمدسي كسع كنديني سياس تنبركيخو كغلغلو دلونات كم زنبره تنبركيخو يزبلكم علسي مغبي بعلو كغبو كم زعرن انا بحكي بريزنت سياس شلل سلازبلو سبزي اب ጭንቀታቲው كم زلو ገምጋም كم زلن بوست غيران يربز حسابات رياكت غيرهم لابيكس بليز كيتكم سبسكرايب فولو غبرونا كم تري وزلهم كان يسب كوبا يخلنا ير مقبل بريزنت سياس انيس وبقع زيدت حنا نيلو كسع كندو اغرنا سياس كسع مزخل زنبره ابو غرو فكم كبل زخل زنبره مغابريا كون ፍጹም ስክፍታ ዘይብሉ መራሒ ናይ ኤርትራ ፕሬዝደንት ምስ ኢትዮጵያ ኣብ ዓበይ ኩናትን ወጥርን ዝነበረት ሃገር መራሒ ከምዚ ኢሉ ከገልግል ዝኽእል እንድሕር ኮይኑ እዚኣ ጥራይ ኩሉ ግዜ ዘክርዋ ንፃዓዱዳ እንታይ ገብረሎም ማለት እዩ አይደነ ማዕኮሮም ክልሕሰሎም ፀገም ከም ዘይብሉ ክንግምት ንኽእል ንፕሬዝደንት ናይ ኤርትራ እሞኻ ፀላኢ ተባሂሉ ዝተቐመጠ ኣፍሪካዊ መራሒ ብዙሕ ፀገማት ኣለዋ ገለ ኢሎም ነዊሕ ዝጎስጎስዋ
ክሳዕ ክንዲዚ ከምብርክኽ ዝኽእል ኮይኑ ንፃዓዱ ነቶም ገንዘብ ዶላር ክቡን እዮም ዝብሎምሲ ክሳዕ ክንደይ ክሰግደሎም ከም ዝኽእል ንምግማቱ ከቢድ ኣይመስለና ስለዚ ፕሬዚደንት ኢሳያስ እንታይ ኢሉ ሓቲተ ነይረ ናተይ ናባኹም ከማን ከብላ ተሕቶ ክንዘራረብ ደሊና ኣለና ኣብይ ኣሕመድ ንዓንተ ዝብሎስ ክንደይ ግዜ ምወሰደሉ ካብ ኣዲስ ኣበባ ኣስመራ ንኽመፅእ ምናልባት ንዓን ዘራረብ እንተዝብሎሲ እንታይ ምኾነ ነይሩ እቲ ኩነታት ኢልኩም ትግምቱ ኢለ ሓቲተ ነይረ ብዙሓት ሰባት ድማ መልሲ ይብኩም ኣለኹም ኣብ ኤክስ ማለት እዩ ኣብዚ ድማ ተሕቶ ናብቶም ሰባት የብል ኣለኹ ከምዚ ንሪኦ ዘለና እቲ ኩነታት እዚ ዘረባ እዚ ስለ ዝሰምዑቶም ኢትዮጵያውያን እዮም ኢሎም ባንዳታት ኣብዚ ኻረዩ ናይ ብሓቂ ኢትዮጵያውያን ወሪድዎም ዘሎ ካሊእ እዩ ገንዘብ ልትቀበል ትችላለህ ስርዓቱን ልትጠላው ትችላለህ አይንን ላፈር ልትለው ትችላለህ ስርዓቱን ልትጠላው ትችላለህ አይንን ላፈር ልትለው ትችላለህ በዚህ መጠን ግን ኢትዮጵያን ጥንብርኩሷን ያወጣ ሰው ቁጭ ብለህ ማዳመጥ ምን ማለት ነው እንታይ እዩ ኣጋጢሞም ዘሎ ንኢትዮጵያ ንጉዶም ደውፁ ኢትዮጵያውያን ስለ ዘለዎም ናይ ብሓቂ ኣቢ ክቋፀሮ ዘይክእል ፕሮፓጋንዳ ዘይኮነስ ሓቂ ነቲ ናይ ኢትዮጵያ ጉድ ደውፅሉ ነታ ክሸፋፍና ዝፍትን ዘሎ ነታ ኣፃሪ ኤርትራ ንምውዳብ ዝሰርሓ ዘሎ ደፍርሱሉ ኢትዮጵያውያን ስለ ዘሎ ፕሮፌሰር መሓመድ ሓሰን ድማ ሓደ ካብኦም ነቲ ኣካይዳ ናይ ኣቢ ኢትዮጵያ ዝተረመሰት ሙት ሃገር ምዃና ስለ ዝነግር ዘሎ በዓል እዚ ጨርቆም ክሳብ ዝድርብዩ እዮም ክብሉ ዝደልዩ ዘለዉ እቲ ክውንነት ግን ክንምንታይ ክሽፍንዎን ክዓብጥዎን ይፍትኑ ኢትስ ናት ፖስብል ኣወል እውን ገዲፍሎም ኣይነበረን ነጊርዎም ነይሩ እኮ እዩ ምሩ ዘጠራጥር ፈታውን ፀላእና ማእዝዩ ዘይፈልጥ ዓቕሙ ዘየገናዝብ ልዕሊ ኩሉ ድማ ፅኑዕ መርገፂ ዘይብሉ ስርዓት ወዲ በሻሻ ኣብ ዝኾነ ውዕል ተጠቃምነት ኣፍ ደገ ባሕሪ ክነኣቱ ቁሩባት ኣይኮናን ናይቲ ስፊር ኦፍ ኢንፍሉዌንስ ዝብልዎ እስራኤል ኢራን ኢትዮጵያ ዘጣምር ምስ ምምፃእ ኹመይኒ ዝተበተነ ትሪያንግል ዛንታ 3000 ዓመታት ሰሪሕኻ ምህውታት ንኢትዮጵያ አንከር ምግባራ ዝፈሸለ ኣጀንዳ ምብርባሩ ምሰኣበ ተኾሊላ ትመፅእ እዛ ከምና ዩጎዝላቪያን ሽለን ፍርድ ትብል እያ ንሳ ድማ ከም ትመለስ ኣብ ጉዳይ ባድማ ጭብጥ ምስ ተባህሎ ኣረገውቲ ተሓምሽሸኒ ባድመ ናይ ትግራይ እያ ዝብሉ ዝቐረበ ሎሚ ድማ ቆልዓ በሻሻ ከምፅኦ ዝኽእል መርትዖ እቶም ክትነግስ ኢኻ ዝበልዎ ጠንቋሎዶ ወላስ እቲ ክፅልየልካ ዝበሎ መስቀል ገልቢጡ ዝፅሊ ናይ ፕሮስፔሪቲ ነቢ ወይ እቲ ባሕሪ ሃብኩኻ ዝብል ካልእ ነቢ እግዚአብሔር አምላክ ምስክሬ ነው ወደብ ይኑር አይኑር ቢጭቅጭቃል አይደለ እግዚአብሔር ግን ለዚህ ምድር ወደብ እሰጣለሁ ይለኛል ናና ግን ሕጁን ሕግን ጭብጥን ኢና ንብል እዚ መረዲ ዝኸውን ሓደ ምስ ኣብነት ክህቡ ኣይኽእሉን ኢትዮጵያውያን ከምኡ ከለዉ ኤርትራ ጓና ናይ ካልእ ዓዲ ናይ ርእሲ ዓዲ ከም ዝነበረ ዘረድእ እቲ ኣብ መንጎ ምኒልክን ኣብ መንጎ መንግስቲ ጣልያንን ዝነበረ ውዲት እዩ ኣዝዩ ረሳሕ ዝኾነ ውዲት ኤርትራ ከም ዘይናቶም ዘይዓዶም ከም ዝኾነ ብሓፈሻ ኤርትራ ኮይናያ ክትቅፅል ክንድግዕ ቅድሚ ሕጂ ግዒሮም ፈኪሮም ፈቲኖም ዘይኮነሎም ነገር ሕጂ ብፍሉይ ክኾነሎም ዝፅዕርዎ ዘሎ እንተለውን ንሱ እውን ብዘይፍሬ ክብተን ከም ዝኾነ ጥራይና ንፈልጥ ኦኬ እቲ ዝቕፅል ኣጀንዳ እቲ ብኣብይ ኣሕመድ ፖለቲካዊ ኣበጋግሳ ወይ እውን ገለ ነገር ገይሩ ክሰርሖ ዝፍትኖ ዘሎ እዩ ቅድሚኡ ግን ኣብዚ ኦልሬዲ እቲ ናይ ኤሊት ናይ ትግራይ ዝብሎ ዘሎ ንስማ የአብይና ኢሳያስ ሲጣሉም ሲፋቀሩም ትግራይን የውጊያ ሜዳ የማድረግ እድላቸው ሰፊ ነው የሚባልበት ምክንያት ኦኬ ለምሳሌ ሻዕቢያ ቀድም ያነሳ ነው በዛ በሪሰርች ኤንድ ምናምን ብዙ ጊዜ እናነበዋለን እሱን እንደ ሻዕቢያ ይፋ ያልሆነ ልሳን ቁጥርን ምክንያቱም ከጦርነቱ በፊት ራሱ በትግራይ ላይ የሚፈጸሙትን ዝርዝር ጄኖሳይደል የሆኑ እቅዶች እዛ ላይ ለጥፈዋቸው ስላየን ማለት ነውና ግን ከዛ ይሻገራል እንደምታውቀው የፕሪቶሪያ ስምምነት በመፈረሙ ኣብዚያ ዘለኩም ሓደታ ትግራይ ትበሃል ኣብ ሓንጎሉ እንታይ ዓይነት ሃገር ያ ፈጢሩ ዘሎ ኣይ ቲንክ እቲ ዝንባዕ ኣካይዳ ናቱ ኤርትራን ኢትዮጵያን ኣብን ኢሳያስን ክፋቐሩን ክበኣሱን ትግራይ ኣነ እንታይ እቲ ትግራይ ዘለዎ ትግራይ is irrelevant ኣብዚ ከምዚ ፖለቲካ ሜቢ ንባዕሉ እቲ ትግራይ ቀውሳ ውሽጡ ስለ ዘሎ ነዚያ ምንስማዕ ሓዊስና ምሱ ጌርና መልሲ ክንቦ ምንታን ክትዕመና ማለት እዩ
ውሳነ ኣመራርሓ ሰራዊት ትግራይ ንምትግባር ዝውሰድ ስጉምቲ ተጠናኺሩ ከም ዝቕፅል ሓደ ካብ ላዕለዎት ኣዘዝቲ ሰራዊት ትግራይ ዝኾነ ጀነራል ሃይለስላሴ ግርማይ ወድም በይተ ኣፍሊጦሎም እቲ ጀነራል ኣብ ሓደ ብምኽንያት በዓል 11 ለካቲት ኣብ ዝተዳልወም መድረኽ ሰራዊት ትግራይ ተረኺቡ ነዲሩ ኣብ ዘስምዖ ዘረባም ኣመራርሓ ሰራዊት እቲ ግዝያዊ ምምሕዳር ውፅኢታዊ ኣይኮነን እቲ ሕጋዊ ነስምምዕነት ፕሪቶርያ ዝፈረመን 50 ክድምሮ ሓደ ኣብ ግዝያዊ ምምሕዳር ትግራይ ዝግብኦ ውድብ ህወሓት ነቲ ግዝያዊ ምምሕዳር ከም ማዕራርዮም ንድግፍ ኢና ማለት ከም ኣዋጅ ኩናት ተቆፂሩ ይብል ይኹን እምበር ንሕና ህወሓት እውን ብዘለዎ ብፅሒት የመዓራሪም ሰራዊት እውን ወከልቱ ከተዓራሪ ተገይሩ እዩ ዝበለ ጀነራል ወድም በይተይም ዝኣመኑ ክቕፅሉ ዘይኣመኑ ልዕልና ድማ ውክልናና ንዝመረፅናዮ ማሾ በየነ ተኪእና ኢለና ከም ሰራዊት ክብል ጀነራል ወደ ሸብር ካብ ውክልና ተፈጽመ መጥቃዕቲ ሰራዊት ካብ ዝተዋሃበሉ ወጻኢ ብምዃኑ ብህፁፅ ደው ክብል ፕሬዚደንት ግዝያዊ ምምሕዳር ትግራይ ኣቶ ጌታቸው ረዳ ፀውዖም ብኻልእ ገጽ ድማ ሓደ ካብ ላዕለዎት ኣዘዝቲ ሰራዊት ትግራይ ዝኾነ ጀነራል ወድም በይተይም ስልጣን ነቲ ጉባኤ ዘካየደ ጉጅለ ህወሓት ክርከብ ሕጂ እንታይ ኣጋጢሙሉ ኣብቲ ትግራይ ዝበሃል ብሓፈሻ ኣብዚ ሳቶም ዓጀውጀው ይብሉ እቲ ትግራይ ዝበሃል ንባዕሉ ኣብ ኩናት ከኣቱ ኣብ ሓንቲ ኣርቲክል ነይራትኒ ኣም ገነ ጊቭ ዩ እዚኣ እናሰማዕኩም ኣመፅንዑ ኣብ ከመይ ደረጃ በፂሖም ከም ዘሎ ክቕፅል ኢሎም ብሄራውያን ውድባት ትግራይ ድማ እቲ ኣብ ልዕሊ ህዝቢ ዝተጀመረ ምትኳስ ኣትሪረን ብምኹናን ናብ ኣደባባያት ትግራይን ዓለም ለኻዊ መድረኻትን ከም ዝወስድኦ ኣፍሊጠን ኣሎም ብውስናት ኣመራርሓ ሰራዊት ትግራይ ዝተሓገዞም ብዚኣ ኣግባብ ማሓውር ግዝያዊ እዚ ሚድያ ናይ ኢትዮጵያ ባዕሉ ከም ዘውፅኦ ማለት እዩ ኣብ ኢትዮጵያ እቲ ጉዳይ ናይ ትግራይ ናብ ኩናት ኣዝዩ ቀሪቡ ከም ዘሎ እቲ ኣብ መንጎ ክልቲኦም ወገናት ዘሎ conflict looms over Tigray as regional military forces side with political factions. ስለዚ እቲ ሰራዊት ናይ ትግራይ እቲ ናይ ደብረጽዮን ወገን እቲ ሰራዊት ዝዓበየ ክፋል ናቱ ምስኦም ተጸጊዑ ስለ ዘሎ ድሌታቱ ብሓይሊ ከተግብር ከም ዝኽእል ምክንያቱ ኣብይ ኣሕመድ ጠቕላላ ኣጓኒዎ ከም ዘሎን ካብ ፖለቲካዊ ቁርቁስ ሰጊዎ ከም ዘሎን ይዝንገር ስለዚ ነዚ ቦታታት እዚ ከማልስ ተኮይኑ ወይ ነዚ ነገር እዚ ቦቱ ክረክብ ተኮይኑ ገለ መንቅስቃሳት ወይ እውን ገለ ፈተነ ክገብር ከም ዝኽእል እዩ ዝንገር ዘሎ እንታይ ክኸውን ይኽእል እቲ ንሱ ክወስዶ ዝኽእል ስጉምቲ ምናልባት ኣብዚ ብክልተ መንገዲ ክንሪኦ ንኽእል ኢና I think it's going to be a very very interesting ናይ ጉዳይ ናይ ትግራይ ኣብ ግምት ብምእታው ናይ ትግራይ ጉዳይ ፍልይ ዝበለ ኣቓልቦ ክወሃቦ ዘለዎ ከም ዚኣ ትሪእዋ ዘለኹም I think እዛ ምንቅስቃስ ናይ ወተሃደራዊ ዓቕሚ ብጣዕሚ እያ ሽግር ዘላቶም I don't know ከመይ ገቦድበት እብሉ ዓካሳት ንብሎም ነርና ከምዚ ዓይነት ወተሃደራዊ ምንቅስቃስ ዝገብራ ሳዋ ዝነበርካ ትፈልጦ ኢኻ እዚ ኣካይዳ እዚ ናይ ዓካሳት እዩ ወዶስ ናይ ኢትዮጵያ ከምኡ ዓይነት እዩ ገቦድበት እናበልካ ምኻድ ትኽኢልካ ዘይምርጋፅ ሓደ ስምረት ገለመለ ሰሚርካ ብሓደ ምኻድ ብዙሕ ልሙድ ተርእየ ይመስለኒ ናብ ትግራይ it doesn't matter እዚ ናይቲ ህወሓት ናይ ደብረጽዮን ወገን ዘለዎ ወተሃደራዊ ዓቕሚ ኢና ንርኢ ዘለና ወተሃደራዊ ዓቕሚ ስለ ዘለዎ ስጉምቲ ከም ዝወስድ ኣብ ፖለቲካ ናይ ኢትዮጵያ ድማ ጠቕላላ ዕድል ስኢኑ ከም ዘሎ እዩ ዝንገር ዘሎ ስለዚ what we see right now is ትግራይ ኣብ ሓደ ዓብይ ናይ ኩናት መድረኽ በፂሓ ከም ዘላ እቲ ሰራዊት ናታ እቲ ህወሓት ዝበሃል ናይ ደብረጽዮን ወገን ድማ ሰራዊቱ ኣንቂዱ ከም ዘሎን ነዚ ከራጉዝ ዝኽእል ድማ ሓደ ፍጻሜ ኣብዚ እውን ርየ ነይረ መሳዋ ዱሊስ ዝበሃል ሓደ ፕሮሚነንት ኤርትራዊ ኣክቲቪስት ዝፀሓፈ ማለት እዩ መንግስቲ ኣቢ ብትእዛዝ ናይ ጌታቸው ረዳ ነቲ ናይ ደብረጽዮን ወገን በአዲስ አበባ ናብ ዝኾነ ይኹን ከይወፅእ ኣጊድዎ ከም ዘሎ እዩ ዝንገር ምናልባት ከም ናቱ ውልቃዊ ርእይቶ ማለት እዩ እቲ ስታሊን ዝበሃል ዝበሎ ማለት እዩ according to Stalin, Gebrselassie has recently suggested that those TPLF leaders that are blocked from leaving the country via Ethiopia airports by the Getachew Abiy clique shall try to use Asmara instead. So በስመራ ገይሮም ከውፅሉ ዝኽእሉ መንገዲ ክህሉ ወይ ዝብል ዘሎ ኣነ ኤርትራ ኣብዚ ውሽጣዊ ጉዳይ ናይ ኢትዮጵያ ክሳብ ወቅዒ ምትእትታው እንተዘይገበረት ኣይፀልኦን እንድየ ግን እዚ ሕጂ ዘለናዮ መድረኽ ግን ንኤርትራ ምናልባት ስለምንታይ ነዚያ ዝብለኩም ዘለኹ ገለገለ ሰባት ስለምንታይ ናብ ከምዚ ደረጃ ክትከይድ ተሃገር ትደልይዋ ኣለኹም ንዝብል ወል እዚኣ ራእዩ ከም መቐፀልታ ናይቲ ብርጌድ ንሓመዱ ዝገብሮም ዘሎ ንጥፈታት ንፈለማ ግዜ መወከሲ ቤት ፅሕፈት ወግዒ ከፊትሎ ስለዚ ኣታ ኪሮስ ሓደ ስታይል ፅሒፍሉ ነይሩ ኣታ ኪሮስ ኻሲ ንዓና ንክተስቕ ኢልካ ኣምላኽ ዝሰደደካ ፍሉይ ሰብ ኢኻ ኢልዎ ነይሩ ሓቂ ብሓቂ
ምንቅስቃስ ከምዚ ናይ ህንዲ ፊልም ኢንሻአላ ብኤሌክትሪክ ዝንቀሳቀሱ ንብሎ ዝነበርና ኦፊስ ምኽፋት እኳ ፍሉይ ስነ ስርዓት ዝገብርሉ ዘለው maybe hotel room تخاريهم كونوا يقولوا كيم دوز زوب سبات زياتهم but still this is an important step معناته اوفيس تحيز له يدبال دلو رايبوم I think المجمرة ام اوفيس انت اولان تحزوز له ريدي هالو دي خادر له كوكا كولا حاجز دي سبونسرشيب زي وانت عالم كوكا كولا سبونسرشيبس قبرته يمثل قبل على دلو سئلتات كله في اكايدا نايت اوفيس نايت بوليتيكا منقسقاسات باي ذا واي ذا فيديو زي ما استقدي حيفلتني حدا كابوم وفوي زبحال هولاند خمس تبلسه سئلتات اتقعهم بخبرك قبلوه ስለዚህ ፎቶሾፕ ናይ ጉዕዞ ናይ ኢንተርኔት ዝነበረ ቃልሲ ተወዲዩ ከም ዝተመለሰ ዝንገር ዘሎ ማለት እዩ እስከ እንታይ ድብል ዘሎ ኣብ አዲስ አበባ ከም ዝጌርና አዳሊና ኣለና እቲ አድራሻ ቴሌፎኑ ኣብ ስክሪን ክንፅፈልኩም ኢና ኣብ ቅድሚት ታይለኩም ዊልያም ሩቶ ናይ RSF ዳ መሸሪዕ ሓለ ኦፊስ ካይሮም ፅኢሉ ክንብል ከለና አዲስ አበባ ድማ ነዚኦም ሰባት እዚኣቶም أمتيوم الله أنا كدقي مكسح سلز دلوقتي زاب زلا مكسقاسي نعرف تعمل كيف يباتني Oh my goodness أتاتي معتي ودي أتاتي بوليتيكا أكايدا ساكت بقى عمل لاجس خينو أوفيس مخفاص فلوس رماني كبرلو ويلكي بحمجر anyway I think ناي تقول لي ناي كم زعينة دحر خوينو كالز زقبر يلن نزياد زقبر وادما اب يوتيوب سلا زورد وتقالس بيوتيوب سلا زغون فيديو مسرحي كتكم سلا زخل استبهلي قد محجكو حدا سبنا غيروم نيري تزقبر زولو كادي سابا نغوصو كون سابا تقولتو بريغيد بلور غايس عادي سابا تقولتو بريغيد بلور غايس هيد ግንባር ሸፍት ሂድ ራስን ታውጣ ሻቢያ ብርጌና አመዱ የሚባል እንኩሮ ቡድን እዚህ ምንም ነገር ሳይሰራ ጸጉሩን ፍሪዝ እያደረገ ከተማ ለከተማ እያውደለደለ አንዳች አዲስ አበባ ተጎልቶ ብርጌድ ብሎ ነገር So they know already زيانة قدم نتوم أديس أبا كما تخلو زجبراني reactions جبراميو بزياتهم كما تزخل زخون يقول لو خمسة اللي they already know جن تي أبتقرأ يزول حيلون ملسك بام جميل الله خوينو تكون بس نفس زلوا زحاسو أنت اللي هو مسكالو خوينو ناف شعبي أخو فريق دي نحنا ناف شعبي نوفر دكنا نسوتنا كفيلنا لينا تبدي سوا خوينو تكون بس نفس زلوا زحاسو أنت اللي هو مسكالو خوينو ناف شعبي أخو فريق دي نحنا ناف شعبي نوفر ጆሮዳ ደግሞ እዚህ ጋር ከማጋኑ ፎቶ የተነሳው ጌታቸው ረዳ ላይ ፌደራሉ መንግስት ደግሞ ሻዕቢያን ለማስወገድ የሚያስችል የሚያግዝ አዲስ በቁሎ ይገዙ ይመስለኛል አተላዚው ወርደት አይወዳኒ እኮ ምን ነው ሸኔን አህያስ በፈረስ ስለው ሻላልክም ፋኖንም በቁሎ ስለው ሻላልክም ጌታቸው ረዳሲ እዚ ሲአይ ፖለቲካዊ ኃይል ተባሂሉ ዲምዚ ኣብስእሊ ዝወፅ ዘሎ የአይ ንሻዕብያ ከኣል ዝኽእል ሓይሊ ተቆፂሩ ዲ ይብለሎ ብሓፈሻ they already know እንታይ ግን ዝብል ኣብዚ ብሕፅር ዝበለ እዚኦም ሰባት እዚኣቶም ንመርኣይ ኢና ንጥቀመሎም ዘለና እምበር ውፅኢት ከምፅኡ ዝኽእሉ ይኮኑን በዓልና ተዋጊና ኤርትራውያን ኣለውና ንምባል ክንጥቀመሎም ንኽእል ኢና ኢሉ ዝላገፀሎም ዘሎ ቆሎ ስለው ይሻላልክም እና ለሻዕቢያ ግልገል ውርንጭላ ብንገዛለት ምን አለ ውርንጭላ ታቀላ ያያ ግልገል አሪፍ ነው እሺ በሉት እኔ ግን ልንገርህ ምልክት ነው የሚያስፈልገው አያ እንደ ሸኔ ምናምን አያስፈልግም ትንሽ ላመላል ስማ የሶሪያ በሽር አልአሳድ ከስልጣን ሲወገድ ብሓፈሻ እንታይ እዩ ዝብል ዘሎ ኣብዚ እዞም ሰባት እዚኣቶም ንምልክት ኢና ክንጥቀመሎም እምበር ለውጢ ከምፅኡ ዝኽእሉ ይኮኑን ለውጢ ክንገብር ተኮይና በዓልና ክንገብር ኢና ግን ኤርትራውያን ወይ እውን ተቃዋሚ ናይ ኤርትራ ኣሎ ንመበሊ ንሸው ኢና ክንጥቀመሎም ንኽእል ብምባል እዩ ነዚኦም ኣብዚ ተዋዲዶም ዘለዉ ሰባት ነዞም ኦፊስ ረኺብና ኢሎም ናይ ኦፊስ መኽፈቲ ፅምብል ዝገብሩ ዘለዉ ንዓታቶም እዩ they know already በዚ ብፍጹም ለውጢ ክመፅእ ከምዘይክእል ወይ እውን ዝኾነ ይኹን ፖለቲካዊ ነገር ክግበር ከምዘይክእል ይፈልጡ እዮም ኣብዚ ኸ ሓንቲ ንእሽተይ ክንርኢ ምንታን ፍሎም ይካሉ ከምዕዝብ ብዙሕ ነገር ንፈልጦ ኢና ኣነ ዘርዚረ 20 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
ንመን ኢኻ ጌርካ የደለዮ ይፈልጦ ይባሉ ስለዚ ኣነ ምንጋር ዘለኒ ይመስለኒ ሕጂ እዚ እንታይ ክገብር እዩ ዝፍትን ዘሎ ነቲ ንኡስ ወለዶ ኣሕዋቲና ዶ ደቂ ሓትኖታትና ዶ ደቂ መሳቲት ሩባይና ዶ ኢሉ እንድዩ ቅድሚ ሕጂ ሰባት ታሊሉ ሕጂ ድማ ከምኡ ክገብሩ እዮም ዝፍትኑ ዘለው ኣነ ግን ነዚ ዓይነት መንእሰይ ኤርትራ ከስምዖ ዝደሊ ነዚ ናይ ሰላም ኩነታት ይኹን እዚ ዘሎ ኩነታት ንክሓላሉ ዝኽእሉ እዮም ኣእምሮም ኮይኑዎም ድዩ ህዝብን ህዝቢ ተዘራሪቢ ዝፈትሖ ትሽግር ከምዚ ዓይነት ብሄበር እንዳሃለዎም እንዳፈለጥናት ህዝብን ህዝቢ ክዘራረብ ኣለዎ እንዳበሉ ኮለል ከብሉ ፍትን ኣለዎም ብዛዕባ ቁርብ ንሕና ታሪክ ረሲዕና ንድሕሪ ኣብ ከምዚ ዓይነት ዝምድናታት ክንኣቱ ኮይና we would be committing a great offense to ourselves ባሕቂ ባህልናን ስርዓትናን ቋንቋናን ዋላ ዳይሌክት ተመሳሳሊ እዩ እዮም ዝብሉና ዘለዎ ስለዝኾነ ኣሕዋቲና እዮም ዝብሉ ዘለዎ ኣብ ውሽጡ ግና እቲ feeling of ማሰይቲ peculiar ናይ ትግራይ ስምዒት እዩ መሰረት ኣለዎ ከዓ ናይ ኣምሓራ ስርዓት has treated them like second class citizens throughout history ዮሃንስ ባዕሎም ኣብ ስልጣን ደይቦም the language of the court was Amharic ታውን ኣምሓርኛ ዝዛረቡ ትግርኛ ዝዛረቡ it's amazing infinity complex ኮነ ትግርኛስ ናይ ፕሮፌሰር ኣስመሮም እንዲ ዝዛረብ ዘሎ ናይ ራስ ዮሃንስ ዲዋላ ገለ ናይ ዮሃንስ ዘይኮነስ እሱስ ቀደም እኳ ምበልናዮም ኣብ ዘበነ መለስ ዜናዊ ኣብ ዘበነ ህወሓት ኣብ ኣዲስ ኣበባ ኮፍ ኢሉ ከሎ ኣነ ብስራሕ ኣብ ኢትዮጵያ ኣብ ዝኸድ ኩሉ እቲ ኣነ ዝነበርኩ ሆቴላት ናይ ተጋሪ ነይሩ ሕጂ እቲ ኣብ ሪሰፕሽን ዘሎ ኩሎም ተጋሪ እዮም ሰላም ከመይ ሓዲርኩም ተልካም እንጂ ገለመለ በኣምሓርኛ ክዛረቡ ከይፍትኑ ኣምሓርኛ ከይክልኒ ኣነ ተጋሪ ደይኮንኩም ንስኻትኩም ትግርኛ ደይዛረብ ተልካም ኣይምችኣናን እዩ ኣምሓርኛ እዩ ገለመለ እዛ ትግርኛ ኣሕዋትና ዶ ትግርኛ ዶ ገለዶ ድብል ዘለኮ 2018 ካብታ ኣዲስ ኣበባ ተቐሊዖም ምስ መፁ ዝጀመርዋ ፕሮፓጋንዳ ምዃኑ ኣኪቦማ ነይሮም እዮም ንኸቡ ኢሎም እምበር ኣብ ኣዲስ ኣበባ ከም ኢትዮጵያውያን እዮም ኣክት ዝገብሩ ነይሮም ሓቂ ድማ ነፍሶም ኮንፊደንስ ኣይነበሮምን ብትግርኛ ንሕና ተጋሩ ትግርኛ ተዛረብቲና ኢሎም ፅልዋ ንክገብሩ ሕጂ ጀሚሩ ኩሉ ስለዚ ታዛረባ ዘሎ ናይ ቀደም ዘይኮነ ሕጂ ብዝቐረባ እውን ዝነበረ ፀገም እዩ ቤተ መንግስቲ ቋንቋ ኣይከውን እዩ ለሞ በኣምሓርኛ ዝዛረቡ ነይሮም ቤተ መንግስቲ ንጉሰ ነገስት ናይ ኢትዮጵያ ተባሂሎም እዮም ዝረክቡ ዘለኹ ኢንፌሪዮሪቲ ኮምፕሌክስ ኣለዎም ብሓቂ ኢንፌሪዮሪቲ ኮምፕሌክስ is a very difficult inferiority complex ማለት ከዓ ነብሰ ምትሓት ማለት እዩ mental attitude because it's insatiable you cannot easily redirect it toward peaceful collaborative relationship. Now, we are perfectly willing to forget all this and start afresh. فحكي ساتون كهم خطورهم كلها عايشين ذو برانا عايشين ذو كاشوا حجون كم تي كلام زقبر حجون جيجا حقوريهم زبل إمنت لهم. So أنا نتيز مسؤول له ها كورح خلاله in order to survive مالان عملت حواتي سدراي قال دخلت سوم زخون قالت عاصيهم ماتي مستراي مالك حوسي قالوا الناس ترديان قادي حم كابتي تي في يمصولهم بتعم زحفر ነገር ከም ዝገበርኩ ይዝፍለጥ ኣብቲ ግዜ እሱ እንጂ ስድራይ ወላ ሱከፉ ዋደይ ቤተክርስቲያን ክትሳለም ገለ ሕብ ኢላ ገለ ሳሊማት ቀድማ ሓሚ ኣገርገለ ማለት ቦይኮም ረኺቦም ከም ዝገብራሉ የጨንቆ ኣሕዋተይ ከዓ በቃ ይስከፉ ነይሩ ብጣዕሚ በትን ህበታ ኣነ ዝገብሮ ጌጋ ይኮነን ግን ከምኡ ገይሩ ዲዛይን ስለ ዝገበረናት ስርዓት ማለት ግራው እስከታ ሓንቲ ሕቶ ክሓተኩም ኣብዚ ኣነ እኳ ነብሰይ ብዙሕ ግዜ ሓቲተያ እንደ መልሲ ሲነላ እዩ ሓደ ሰብ ትግራዋይ እንድሕር ኢሉ ወይ እውን ትግራዋይ እንድሕር ኮይኑ ኣብ ኤርትራ ኣብ ቤት ትምህርቲ ይኹን ኣብ ዝኾነ ንተጋሩ ነፅልዎም ወይ ብፍሉይ ትሪት ድበርዎም ኢሉ ዝጎስጎሰ መንግስቲ ትዝክሩ ዲኹም እዚ ሰብ እዚ ወይ እውን ካልኦት ከምዚ ንሕና ተጋሩ ኢና ዝበሉ ኤርትራውያን ኣብ ኤርትራ ተወልዶም ዝዓበየ ኣነ ትግራዋይ እየ ዝበሉ ደረፉ ማለት ይኸሙ ኣነ ትግራዋይ ንዝበለ ኣብ ኤርትራ ወይ እውን ንትግራዋይ ክኸውን ዝደለየ ነፅልዎ ህረምዎ ቀንፅልዎ ዝብል ዘረባ ኣበይ ሰሚዕኩም ትፈልጡ ኣነ ብሂወተይ ሰሚዐ ስለዘይፈልጥ እየ ዝብል ስለምንታይ እዩ ምናልባት ኣብ ሓንጎሉ ከምኡ ስለ ዝገብር ዝነበረ ነቶም ሰባት ከምኡ ዝብል ዘሎ እየ ዝብል ኣነ
ምናልባቶም ከምኡ ኣጋጠመን ክብል ኣይክልኒ ሰባት ስለ ዝኾንና ኣብ ኩሉ ዓለም ከኸሙ ስለ ዝኾኑ ንሳቶም ኣብ ዓዶም ከምኡ ስለ ዝኾኑ ብሓፈሻ ግን እቲ መንግስቲ ደይመደይሉ ኣብ ፍሉይ ፖለቲካዊ ትምህርቲ ወይ እውን ኣብ ቤት ትምህርቲ ምናልባት ኣብ ክላስ ገለ ንተጋሩ ፅሉ ትብል ኮርስ ነይራትኩም ድያ ገለ ተምሃርኩማ ኣብ ኤሌመንታሪ ወይ ኣብ ጁኒየር ገለ መለ ነይሩ ድዩ ኣነ ክምሃር ከለኹ ይነበረ ብዛዕባ ንኢትዮጵያውያን ፅልእዎም ወይ እውን ከም ዝግበርዎም ኣይኮነን ከምኡ ዝበለካ ሰብ የለን ስርዓት ማለሊት ጃንዳ ወያነ ትብል ቃል ኢና ንሰምዕ እምበር ንሰምዕ ነርና ኣብ ሬድዮን ቴሌቪዥን እንተኾነ እውን እምበር ህዝቢ ትግራይ ፀላኢኹም እዩ ዝብል ዘረባ ይሰማዕና ንተጋሩ ፅልእዎም ዝብል ዘረባ እውን ኣይሰማዕና ስለዚ እዞም ሰባት እዚኣቶም ዘይነበረ ፅንፅዋ ያምፅኦም ነቲ ህዝቢ ቅርሕንቲ ክፈጥሩሉ ብሰንኪኹም ሰብ ፀልኢ ዝፈጥር ዘሎ ፀልኢ ነበሮን ሰብ ኣብ ልዕሊ ህዝቢ ትግራይ ኣብ ልዕሊ ህዝቢ ኣምሓራ እውን ፀልኢ የብሉን በሰላ ኣለዎ እዩ በቲ ዝወረዶ ንኣብነት ኣብ ግዜ ደርጊ ብዙሓት እቶም ስለያ ኮይኖም ንህዝቢ ኤርትራ ብፍላይ ኣብ ከበሳታት ዘሳቂቦ ዝነበሩ ተወለድቲ ትግራይ ምዃኖም ይንገር እዩ እዚ ከዓ ምስጢር ኣይኮነን ኣብቲ ትግርኛ ስለ ዘረብ ዝተፈላለየ መንገዲ ነቲ ህዝቢ ግዳይ ይገብሮ ነይሮም ኣብ ታሕቲ እኳ ከምኡታት ብዙሕ ኣብ ከተማታት ነይሩ ክኸውን ይኽእል ግን ኣነ ተመክሮ የብለይን ከምኡ ኣብ ከባቢ ከረንቲ ቀንዲ ናይ ኣምሓራ ፅልዋ ስለ ዝነበረ ኣምሓሩ እዮም እቶም ቀንዲ ቀተልቲ ሰብ ኣብ ኣምሓራ እዩ እቲ ኢንቴንሽንስ ናቱ ነቲ ቋንቋ ይኹን ነቲ ኣምሓራ እዩ ከምኡ ዝገብር ዝብል እምነት ነይሩ ኣብ ከበሳ ግን ከምኡ ከም ዝነበረ ይሰምዐ ብሓፈሻ ግን ትግራዋይ ክሳዕ ክንዲዚ ዝተፀልኣሉ ወይ እውን ሰብ ትግራዋይ ስለ ዝኾነ ክሳዕ ክንዲዚ ሕማቕ ስምዒት ኣይዶኖ ኣብ ዓዱ ትሱ ዝነበሮ ከባቢ ኣነ ስለ ዘይነበርኩ እዚ ክብል ኣይክልኒ ብሓፈሻ ግን ኣነ ዝዓበኹሉ ከባቢ ንዝኾነ ሰብ ትግራዋይ ስለ ዝኾነ ፅልኣዮ ቅተሎ ቆንፅሎ ፈንፍኖ ዝብል ዘረባ ሰሚዐ ይፈልጥኒ ሱዳናዊ ስለ ዝኾነ ወይ ከምዚ ስለ ዝኾነ ከም ዝግበሮ ዝብል ኣዘራርባ ሰሚዐ ይፈልጥኒ ስድራ ከምኡ ክብሉ ሰሚዐ ይፈልጥኒ ንሱ ዝፈልጥ ተኮይኑ ግን ንክዛረብ ዕድል ኩበ ነዊሕ ከይድና ኣለና ሕጂ ናብቲ ኔክስት ቶፒክ መጀመርያ በዚያ ክጅምር ሓንቲ ፍልይቲ ንታሪክ ህዝቢ ኤርትራ እትገልፅ መፅሓፍ ብሓውና ኣማንኤል ተፃሒፋላ ፕሊዝ ቡክ ላውንች ዝብል ኣብ ኣሜሪካ ብዝተፈላለየ ቦታታት እንዲ ዝገብር ዘሎ እዚኣ ድማ ለንቀነት ስለ ዘላ ነዛ ሓበሬታ ጠሚትኩም እቶም ኣብቲ ከባቢ ዘለዎም ፕሊዝ ሰፖርት ግበርዎም ታሪክ ናይ ኤርትራ ክስነት ክፅሓፍ ንደሊ እንተሕሪ ኮይና ነቶም ለይትን መዓልቲ እናፀዓሩ ዝፅሕፉ ዘለው ከነተባብዖም ክንክል ኣለና ኣማንኤል ኣብ ኤክስ ይኹን ኣብ ካልእ ዓብይ ኣስተዋፅኦ ዝገብር ዘሎ እዩ ሰፖርት ክትገብርዎ ድማ ብክብሪ ይዕድመኩም ደጋጊመ እውን ከምኡ ኢለ ከዘኻኽር ክፍትነ ኣይ ሪሊ ሆፕ ነፍሲ ወከፍ ሰብ ድማ እቲ ኩነታት ተገንዚቡ ዘድሊ ስጉምቲ ክወስድ ይፅውዕ ማለት እዩ ጅግንነት ናይ ህዝቢ ኤርትራ ሓንቲ ስእሊ ብዚ በእንጌረ ክውድእ ክፍትነ ከምዛ እትሪእዋ ዘለኹም ትማሊ ታሪክ ዝሰርሓ ኣብ ግንባራት ናይ ነቕፋን ናይ ሳሕልን ኣብ ኤርትራ ኣብዚ ግንባራት ኣብዚ ሰላማዊ ሰልፊ ድያ ኣብ ገለ ባንዴራ ተጠማጢመን ዝኸዳ ክትሪአን ከለካ ኣነ እኳ ስለ ዘይፈልጠን ብዓብዩ ክዛረባ ይክልኒ ግን ነዛ ስእሊ እዚአን ክልቲአን ምስራ ኮንሲ ዋው ሓቀን እየን ነታ ባንዴራ ብፍሉይ ክብሪ ከውህባ ካልኦት ኣይንህብን ማለት ኣይኮነን ግን እዚአን ሰባ እዚኣተን ክንደምንታይ ንእስነተን ዘወፈያላ ስለ ዝኾና ሎሚ ኣብቲ ናይ ሃገር ጉዳይ ሕልፍ ክብላ ነዘን ኣዴታት ብፍላይ ንእሽተይ ሓፍትና እንድያ ግን ነተን ኣዴታት ዘን ደቂ ኣንስትዮ ናትና ፍሉይ ፍቅሪ ኣብቲ ባንዴራን ኣብቲ ሃገራዊ በዓላትን ዘለዎም ኣቃሊልና ይንርአዮም ነቲ ዕላማ ዝተዋደቃሉን ዝሰንከላሉን ዝተዋግኣሉን ስለ ዝኾና ኣብ ቅድሚት ወፂአን ክብሪ ናይቲ ባንዴራ ብፍሉይ ክገልፃ ክላኽል ከልወን ካብ ዜሮ ዝተበገሰ ዝመስሎም ኣሎ እዚ እዛ ስእሊ ከምዚኣ ገይረ ስለ ዝረኣኳ ናይ ብሓቂ ደስ ኢላትኒ ካብኡ ቀፂለ ናብቲ መወዳእ ገፀ እንደ ዝኸይድ ዘሎ ክልተ ኣገደስ ክበኩም እየ ዓድጋ ይሕገሰን ዓበይ ደም ሓፋኒ ሃላዕሩፌ ፊድንዱ ዱባ ሃዘሞ ኣትካሮ ልጋላናሞ ላዓይታን ኬማ ሓበራ ቢጃንዓ ቡረት በራ ይጎ ሞሆ የላሊ ይጎ ሞሆ የላሊ ኣሰይ እዘን ቆልዑ ከምዚ ኢሎም ነቲ ባህላዊ በቲ ኣብዚ ዘመናዊ ገይሮም ብእንግሊሽ ገይሮም ክሰርሕዎ ከለዉ ፊል ቨሪ ቨሪ ፕራውድ እዛ ደርፊ ብዛዕባ እንታይ ምዃና ስለ ዘይፈለጥኳ እቶም ትፈልጡ ሳሆስ ከተርጉምለይ ኣብ ኢንትሮውን ክጥቀመላ ክእልየ ተፈሊጥኩም ማስከ ትርጓሜ ምደለኹ ነይረ ናይ ብሓቂ ደስ ዝበለትንያ ደቅና ከምዚ ኢሎም ነቲ ባህሎም ከንፀባርቑ ከለዉ really we feel proud ናይ ብሓቂ ዘሐጉሰኒ ነገር እንተሎ ድማ ንኡስ ወለዶ ከምዚ ኢሉ ነቲ ባህሊ ተላቢስዎ ወላ እውን ንሸውን ፅቡቕ ስለ ዝኾነ ነተባብዓዮም ገለገለ ንኣሽቱ እቲ ሶሻል ሚድያ ስለ ዝፈትዉ ከምዚ ነገር ክገብሩ ከለዉ ብፍሉይ ከነተባብዖም ክፅውዕ ይደሊ ምክንያቱ ንነገራት ነዚ ባህላዊ ነገራት ዝግበር ሰሓቢ ከም ዝኾነ ንክኸውን ከነተባብዕ ናይ ኩልና ሓላፍነት ኮይኑ ይስማዓኒ
ጊዲዮን ሙሳ ዘውፅኣ ነይሩ ትፈልጡ ዶ ኤርትራ ዝኾነ ይኹን ፍሩታ ካብ ደገ ከምዘይ ኢምፖርት ከምዘይ ትገብር ኩሉ እቲ ዘለዋ ፍሩታ በዓላ ከም ተፍርዮ ብምባል ገሊፅ ነይሩ ኦርጋኒክ ዝኾነ መግቢ ዘለዋ ሃገር እያ ስለዚ ኣብ ኣፍሪካ ውሕዳት ሃገራት እየን ነብሰን ብመግቢ ዝኽእላ ብፍላይ ድማ ፍሩታታት ድማ ንሃገረን ዝኣክል ዘለወን እዚ ንሪዮ ዘለና ድማ ሓደ ዓብዪ ሽሻይ ናይ ሃገርና እዩ ኤርትራ ድማ ሓደ ካብቲ መሰረታዊ ነገር ዘድሊ መግብን ማይን ስለዝኾነ ኣብኡ ብዙሕ ኢንቨስትመንት ገይራ ኣላ ከባቢ ኣብዚ ትሪእዎ ዘለኹም ዲጋታት ሓደ ካብቲ ኣገዳሲ ባእታ ናይ ኢንፍራስትራክቸር ክኾን ከሎ ከባቢ 785 ዓበይትን ንኣሽቱን ዲጋታት ኣብ ኤርትራ ተሰሪሑ ከም ዘሎ ምግንዛብ የድሊ እዚ ድማ አንድ ሕቆ ነቲ ቁጠባዊ ዝላ መሰረት ከም ዝኾነ ጌርካ ምውሳድን ምርዳእን የድሊ ናይ ብሓቂ ኣብዚ ንኣትዎ ዘለና መድረኽ ካብዚ ሓሸውዬ ናይ ጎረቤት ዝሓስቡልና ዘሎ ወፂና ኤርትራ ናብ ፅቡቅ ገዛ ትኸይድ ኣላ ኣምላኽ ይተሓወሶ ካብ ሕማቕ የድሕነና ካብ ኩናትን ወረብ ኩናትን የድሕነና እናበልኩ ናይ ሎማ ኣርስታብ ዝጎድየ ላይ ግበሩ ሰፖርት ግበሩ ናትኩም ደገፋይ ተውሑድ እናበልኩ ብዚያ ደርፊ ክገድፈኩም እየ ታንክ ዩ ንስኻተ ዘይትኸውን ዝህዝቢ እንታይ ብኾነ እዚ ጉዳይ እንታይ ብኾነ ንስኻተ ዘይትኸውን ዝህዝቢ እንታይ ብኾነ እዚ ጉዳይ እንታይ ብኾነ ንስኻተ ዘይትኸውን ዝህዝቢ እንታይ ብኾነ እዚ ጉዳይ እንታይ ብኾነ ንስኻተ ዘይትኸውን ዝህዝቢ እንታይ ብኾነ እዚ ጉዳይ እንታይ ብኾነ እንታይ ብኾነ እዚ ጉዳይ እንታይ ብኾነ እዚ ጉዳይ ንስኻተ ዘይትኸውን ዝህዝቢ